سكر وحوجي ودمنا سيد العرب منتنا زودنا زود خبرة زمتت في محلة فالبحر البحر تخللنا واتر برهان كوشنا في الشخت بالنمرة وحيدة ما قازم تسيب ودي تنفشلو زيت غدا العرس زبن أمركونا حكينا حاضرة يخلع كم ورقي برهان يزغده ولا يولق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرقت حريانا يا كل عمر تنقاه الزمنا مع مقبحري تدعال تفرفر عين سلنا ما تكون تبسر حدا وقتك غون حدا قينات حدا لبي غون حدا هرمت حدا عينك غون حدا محلي حدا مرفي غون حدا فتلي كانت بتريني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كم سبت تبينا كم سأل خدبالي مرو أبو قيدة ما هرانومي كم تبرهن فانوس يحشكم كان انت كاهم هابونا تكابو خنمكن عيا شبيناتا ناتنا بتاتا قبلانا هيبنا لشمت بتاتا انبلع بليلا سلام تخطاتلتنا زي channel كما يتخونون صبوك تكونون اي ووترو تمنيتنا يوم لومون كم ووترو العلا قداس النزل لهم زبالكم تحسوتاتنا باغم حيزا غريبا لغو مجم دونالد ترامب بوقعي سلطان تركيبو خمزلو اب كل معكنا زينا عالم رينا لنا اب سلطان مزي مالتاي مالتيو اب قداميت معاوتو تراينا عالم كلها جاو كبلا جميرو لو مخنياتو لكل التميتي اقدس وسانتات فريمو ابقيسلو اب داي وان اب قدامي معالتي ازيوم وسانتات زياتهم قال يوم وشت أمريكا زحت كباتهم دما سفح زخونة تلوا كلهم يوم أمريكا نتكباب يوم بعلم درجة دما that's why دما فوكسنا علم دارك بزحت أجرات أغالبه جيرند كاتالو زلان زوبانا دما بخميك تلوا يخون كركن فتنينا لايك مقبار سبورت مقبار كسب موداتا مسانا دما أنا ووتر تعويدنا يوم so what's going on exactly مجمريا بزي أجباب زجبروس كان يشتي بزي نجمر let's go. Mr. President, the last 4 years, there are times I'm sure you thought it was pretty dark. But look what God has done. We praise him and give him glory. أبدي أسك حنت نجار كومنت سلزلاتني كزارب دليل زلهم كل الفيديوهات كبكم مجمرة كم مخفتي مغنياتو كل سب كستعللو زق بون نجار سلزلني بزي. Jesus. Anybody here love Jesus? That's right. Yes. God, thank you. Thank you, Jesus. Let us pray. Our Father and our God, thou hast said, blessed is the nation whose God is the Lord. As the prophet Daniel prayed, blessed be the name of God forever and ever. Our Father and our So أبزي رأيو أنتين رلنا أتي أتوابها لهم رأيهم باستري مثلا نوي نمر حيمانو تبقى ميتالو دونالد ترامب بتحدى وجندما جو بايدن أبدي جو بايدن زلو ديمقراطيون مبزحتهم أب أملاق زي عمنو كريستيان كون غلو قالوا كون غلو قد نتكريستنا نتي إمنتنا يملاقن كداهم زفتوني by the way let's pray مسبلهم وين قريل وما يتحققون قليهم مالتي بتي وجن دونالد ترامب زلو دم أب أملاق زمنهم هجي أبزيها أنت نجار كبر هالناس جنبا أمريكاويان بمسرته نعمل حجر مخانو حجر أملاخ مخانو إن God we trust إزبلا ببات إيراناتهم اللهم كم دما God مبالغ بتبوليتيكاناتهم مسمعينا in general كتري خلها مسؤولينات كتب لا تخليها مهنياتو إتمنجست بريزيدنتنا أمريكا كنا منتين عالمنا يبزبز قالوا أيفلتون يمكن بلا ينخلنا they know يري ولو جن أتي ناي أملاخ بحلقنا اللوم
كم بحالهم تقوموا زلوا قبل غير يرجي كلهم زي ما بزلوا نعم لا فقر يبلوا من نعم لا قلم اللي يبلوا مالته يكون نو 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 بزحت نعم لا فريها زلوا سبعة الله بأمريكا إذا حجز نبرة من ريج أدمى بمصر تتقالسي دارجا نعم لا حيلين صار أملاك حيلين أبتز بخينه مالتي يوجد نيرو كنبل نقل دونالد ترامب عواته دما نعم لا حيل كم استعوته جيرز وصدا بتبيزناته بزحلو ولا بتفكر ترينا يوم ناي دونالد ترامب ممسو كرينا بزح نتنا شيء أنا وكايدا زنبرة جبرسو دما وكايدا حدا كابتي executive power ناتو جيرو زرمز زعليو زلون زقطيا زلون نسيو زي ما قد داسين من عالمنا بفلاي إرتراويان بكل عالمنا برزلنا فريها أملاك زلنا فريها زجابير زلنا حبرت سبينا إسلامنا كريستيانا أمقص زلون هيمانوت أكايدا زلنا كاب أكايدا زلو حبرت سب زي مسألة سلزي كابزياتهم على هيمانوت تاريخ زلون همتات زقص على تاريخ زلو هجر سلو زغنة هجر هيمانوتن هجر أملاخن هجر أمنتن سلو زغنة عندنا كم تبهلنا بتخكل أبت بوليتيكا وممكن تبارك هيمانوت مسارة بوليتيكا تجري كحدا جنيا يفلت يعني معناته سبات بهيمانوت جيرم هيمانوت حدا كابتي بتنقع كت حزقبه كبوليتيكا ما كل زلوا يزبلانه because هيمانوت مسارة بوليتيكا تجري قدام حدا جنيا كون زغلي أملاخ كل سب كريستيان كتكون يزدلي قال أمنت هاي قبلني قبل تجمير تمر حجر أمنت تقيمه كنا تحت تجمير كلها نيا أسلام دما الله بجاكاتي أسلام زخونة قال أمنت هاي قبلني عند حريلو تي أبوليتيكا على زلوا حجر الحركة ودي قاملت زي جد انت غير ليه وهم يزبل لكم زلوا أمريكاويان كم زي لهم كنت قاملوا انت شو مسؤول زلومي كريستيانو هاجري ناس زبليهم أوروبا أمريكا لسه فرنسا طليان جرمن قال لهم لكم لزياتهم ماجوريتي اتحبرت السبناتهم كريستيانيو سلازنا كريستيانو بحال كان صبارو خلو أغاني يبلومن بحالنا أتوم تهيمانوت كأودا سلز رحاقيهم نتهيمانوت زقونا تبوز اللومبر نتوم كالو تهيمانات كبري لما يكونوا كبيرة جا نصرت تكوننا أسلام الله بتعدي هندوزم الله بتعدي أبكال هيمانوتاتون الله نعتاتهم نكبري لما يكونوا بحفشاتي سأرى أملاخ زقونا حيلي نسينا هيمانوت نحسو سوماتيو إذن أجر إذن بأفريقيا قد يحكم كتو وظفتن دماتريقة and this is going to be tricky كم يرترا خينا كريو خلوغانه يرترا أسلام كريستيانن ما عرزنا برولا هاجريا سلزي أتا هيمانوت كريستيان هيمانوت ملوك كبرت كوهابي دلي ناي إسلامنا هيمانوت دما ملوك كبرت كوهابي دلي كبوليتيكا اللي قبل خلالو I think الشعبية بمصرته أبز تبجيسي ماتيو كم يرترا زعما مسألة حبرتسب diversity زلوا نتا هيمانوت كتقول فلك كمالته يكون كن زقبوك بركتب لك كبوليتيكا مقرب كترحوات كتكلال لك نأمريكاويان نتشبه يزي معناته نتكلم على هيمانوت نابنت دونالد ترامب أبي إيميجريشن أنا لخص معكم إيميجريشن هذا كابتن قدامت بوليس تات ناتيو سلزي هيمانوت كم يتقبلوا له كان ركن كلالنا توم كالوت كاس على هيمانوت كا نت هيمانوت كم يتقبلوا نيرم أبوليتيكا indirectly أبي ترايت أوتالو زي هذا كابتي استعذب كويانه كابت بقول حماقون كلام هاركن كلالنا فريها أملاخ زلوا هجر دست بلان هاجر يعني أو كنا بريز دلي جن أبوليتيكا وش تعتيد مع هيمانوت إنك عاي زدلي وقيني سمعني نقدر من قديك له. So دونالد ترامب قدام أي معلتناتو بخمة جميرو لافزني جو حجي. Let's get serious. زيتي مخفتة راينيرو. Signing is the rescission of 78 Biden-era executive actions, executive orders, presidential memoranda, and others. Thank you, sir. دونالد ترامب قدام يسرح انت يقين له مفرام تقدم يتجزيه حرتي ممرق تاجا لما لبس ودو immediately up ناي executive laws هم فرام ياتيو قدام يتفرمانات ويك قال كابتن قدام دمان تاينيرو كل بايدن باكزيكتيف باور اتاتي وزن برحقتات سرز وزبل وي تطوابلو وي سرزوا حسابنا صغير وزبل حدش تزازا محلاليف مالتي سلازي بناي بايدن زخيز نبر حقتات ملو تتوقبلي حدا كابو زناي جبر سودوم دون يقولوا زبل جو بايدن او بزح غير نيرو ولا ونا بناي وصاي هاجرات متتتاو I don't know حجتي قراتاتن قال ملان بناي بايدن اكزيكتيف باور نيرو زياك كبرهالكم سلازلوخه قبل الإيرترا وريد زلو قدا executive power ناي بايدن نيرو نعوك سر زي خلدي I don't know جد نبزح بايدن زقبرو تطوابيل ولا يبللو وبلتي الجن غاطر
The second item, President Trump, is a regulatory freeze, as you announced in your speech, preventing bureaucrats from issuing any more regulations until we have full control of this, the government with this administration. ካልእ ሬጉላቶሪ ፍሪዝ ብላሎ ኩሉ ዓይነት ብናይ ጆ ባይደን ሕግታት እዩ ዝነበረ ሕግታት ሬጉሌሽን ማለት ናይ ቢዝነስ ናይ ገለመለ ሕግታት እዮም ዘሎ ኩሉ ፍሪዝ ጠጠው ክብላሎ ዘሎ ክሳብ አሊና ንዓልዮ ከምዘይ ሰርሕ ግበርዎ ፍሪዝ ክኸውን ኣሎ እቲ ዘለዎ ደው ይበል ኢሎም ኣለዉ እዚ ከዓ ንኮርፖሬሽንስ ንቢዝነስስ እቲ ዝበለፀ እዩ ዳትስ ዋይ ኩሎም ቶም ቢልዮነራት የጣቅዑሉ ናብ ጎኑ ደው ኢሎም ዘለዉ ምክንያቱ ሬጉሌሽን ካንስል ክገብረሎም እዩ ኣንደን ሓረስታይ ነጋዳይ ስለ ዝኾነ እቲ ሕጊ ናቱ ብዙሓት ኮርፖሬሽንስ ሰብ ራእስ ማል ንዶናልድ ትራምፕ ይፈትዎ ንቐፅል ከም ወትሩ ከም ናይ ዶናልድ ትራምፕ ፋሽን ድማ እዚ ኩሉ ኣብ ቅድሚ ህዝቢ ዝገብሮ ዘሎ ስለዚ ኢንተርቴይንመንት ኢዝ ጋራንቲድ ኢሎሞ ዓወድዩ ወላ ውድቀት ካላርሲ እዩ ኢንተርቴይንመንት ምዝንጋዕ ግን ኣብ ዘበነ ዶናልድ ትራምፕ ጋራንቲ ለካ ኢንተርቴይንመንት ክህሉ ከም ዝኾነን ጫውጫው ክህሉ ምዃኑን ድራማ ክህሉ ምዃኑን ተፈሪሙ ድማ ነቶም በይዝናት የርእዮም ኣሎ መብፃዕና ናተይ ኣይጠልምን እየ ዝብሎም ዘሎ ስለዚ እዚ ኣገዳሲ መድረክ ኢና ንርኢ ዘለና ጆ ባይደን ኣብዚ ከምዚ ተረኣዩ ይፈልጥን እዩ ክፍርም እኳ ንሪኦ ነርና ግን እቲ ኢንጌጅመንት ምስ ሰብ ብዙሕ ሕቶታት ክምልስ ክኢሉ ብዙሕ ውዕላት ፈሪሙ ኣሎ ብዕምቆት ኣብ ካልእ ግዜ ክሪኦ ክፍትን እየ ግን ኣገደስቲ ሕግታት ናይ ዶናልድ ትራምፕ ኣብ ምንታይ ዘተኮረ ንዝብል ሕጂ ዲቴይልድ ሓበሬታ ክበኩም እየ መጀመርያ ንራዮ The next item, sir, is a freeze on all federal hiring, excepting the military and a number of other excluded categories. Again. Can you imagine Biden doing this? I don't think so. Joe Biden نزغ قبره ما حسبكم مدى of course Joe Biden never مس media كمزي directly involved جري فلتني سلازي دونالد ترامب قلوش الناس اللي مرحيو توت الهايو قلوش الناس اللي ريتون حسابون يقلتيو ني حتى مسراش هذا اللي زوجل تحت قبره كجمرة ناي كندا مكسيكو تحت قبره قدات تعرف تبلز الله على تحاد ورح خلتك كجمرة ما عاد حتى تاتي دملز الله دونالد ترامب بلافين كمزي كفرار هيلي زبلوز نبرو no he is serious actually serious مخانو دما يفلت አለው دحان بصماق كريكومند يگن ካብ አፉ مسمع دما ካልኦት ሪፖርት ዝቦ አቃሚሞም ስለ ደምጽ ወካብ አፉ ክትሰምዖ ትከላለ Sir, the next item, as you announced in your speech, is a requirement that federal workers return to full-time in-person work immediately. ናይ መንግስቲ ሰራሕተኛታት ወርክ ፍሮም ሆም ካብ ገዛ ዝሰርሑ ዝነበሩ ክልተ መዓልቲ ደገለ ዝበሃል ዝነበረ ኣብ ዘበነ ጆ ባይደን ኣብ ዘበነ ኮቪድ ዝኣተወ ኤክስ ኣብ ኦፊስ ዘይመፀ ክስጎግ ምዃኑ ሕጊይትሎ ስለዚ ኤቭሪባዲ ናብ ኦፊስ መፅዩ ክሰርሕ ክኽእል ኣሎ እዚ ወርክ ፍሮም ሆም ዝብል ዝነበረ ኮንሰፕት ኢሎን ማስክ ኣይፈትወን እዩ ነይሩ ዶናልድ ትራምፕ ኣይፈትወን ነይሩ ኮርፖሬሽንስ ኣይፈትወን እዮም ነይሮም ዳትስ ዋይ ድማ ዝፈትዎ ዘሎ ኩሉ እሱ ካምፓኒታት ዝደልይዎ እዩ ዝገብር ዘሎ ዶናልድ ትራምፕ ግን እቶም ቤዝ ናቱ ድማ ይፈትዎ እዮም እዚ ቤዝ ናቱ እቲ ሕጊ ከፈት ሰብ ከም ድሌቱ ስራሕ ዝብሉ እዮም ቶም ቤዝ ናቱ ስለዚ ዳትስ ዋይ ይድግፍዎ ኣሎ ኣብ ጎኑ ዳርጋ ክንደይ መዓልቲ ገይሮም ኣለዉ ኣብቲ ኣብ ዝኸደ ደድሕሪኡ ክኸዱ Organizations. Ooh, that's a big one. So we paid $500 million to World Health when I was here, and I terminated it. China with 1. ሓደ ካብቲ ዝገበሮ እዚኣ ኣገዳሲ ጉዳያ ወርልድ ሄልዝ ኦርጋናይዜሽን ዶክተር ቴድሮስ እዚ ኣብ ጀኔቫ ዝመደበሩ ውድብ ጥዕና ዓለም ኣሜሪካ ኢዳ ክስሕብ ምዃና እንትመስርሕ ጀሚርዎ ኣሎ ኣሜሪካ ካብ ውድብ ጥዕና ዓለም ኢዳ ትስሕብ ኣላ ስለዚ እቲ ክልተ ነገራት ክንርኢ ንኽእል ሓደ ነዚ ሰብ እዚ በብልሽውና ቁፅሪ ሓደ እዩ ዝብሎ ነቲ ዶክተር ቴድሮስ ምክንያቱ መጋበርያ ናይ ቢል ጌትስን ናይ ካልኦት ኮርፖሬሽንስን ብድሕሪ መጋረጃ ፋርማ ቢግ ፋርማ ገለመለ ምክንያቱ እቲ ረብሓ ንመን እዩ ነቶም ቢግ ፋርማ ስለ ዝኾነ ጆ ባይደን ዶናልድ ትራምፕ ኣባፅ ምዃኑ በዚ እየ ዝነግረኩም ኣነ ፖሊሲ ናቱ ድሕሪ ዘይብል ሰብ ምዃኑ ካብ ክልተ ኣገደሲ ድሮ ስሒብዋ ኣሎ ንኣሜሪካ ኣብ ቀዳማይ መዓልቲ እየ ድብለኩም ካብዚ ናይ ክላይመት ኣኮርድ ወይ ናይ ክላይመት ዝበሃል ኣብ ፓሪስ ተዋዒሎሞ ዝነበሩ ንኣሜሪካ ስሒብዋ ኣሎ ሕጂ እውን ትሪልዮናት ገንዘብ ንክላይመት ደገለዶ ኢሎም ኣሜሪካ ነዳዲ ከም ድሌት ክጉሕጉሕ እዩ ከም ድሌት ፕላኔት ክብክል እዩ ፀገም ዝበሃል የብልና ኩሉ ከም ሽጣራኻ ዘበነ ዶናልድ ትራምፕ እዚ ሓደ ከም ሽጣሩ እዩ ስለዚ ፕላኔት ትበከል ኣይትበከል
أمين بزعبة بلانيت زحلمو أنا كابم تالين دي نبلانيتنا مكتتالي ليان يبلكم يلونغن أب غزا بومبتاتنا تبكسكا كلايمت كان هذا أبي يرترازلو ورق خيوت ويونس أجاتات غيجبر كتأثر يدخل نخا عند حري كلايمت زجد سكاين وكيناتنا يوكرين 3 عامات بومباتات قالن غير كلايمت دكتوس يبكالها نعم على خانيركا ስለዚህ كل سكام مخان نفلت علينا نزن هجرات أفريقيا ندادك رهبة خلونا كلايمت هلونا كلايمت زجم يلو كم زي سرحان كم زي تكملوا نابنا أوغندا أمثال لكم نيرن ስለዚህ دونالد ترامب دما أصعد يزغيدي أنا كاب كلايمتن قال ملا سجنت إيراتنا يبع بيل جيتس جيم وتيالله نامريكا سحبا وتيالله يلو قالوا هجرات دما كم شطارهم نابنت نيرترا بريزنت نز قداي نا كلايمت كله زي جيم هاني زعربي نا كلايمت سجم كم زلنا قبلينا جن بشم كلايمت زجبر شقدما تسألينا يلنا ስለዚህ أتركل زخونة بوليستات تغير صبغ يزبل أبتنا نيروبي تغير زنبرة بريزنت سياس استزاربا بزمت يالكم نيره ስለዚህ هجرات ببز مثلا نخنبرا بوليس ناي دونالد ترامب زيد ما كم يرتراون تاي خات تصبك عبد دونالد ترامب يلكم يلون حتى أنا هذا ببشتاروك خيط هجرات لولاويان يعني لولاونات زبال هذا اللي هذا يكون هذا ببز مثلا خيط خلاله علم لخاوي حقي ترى دادي كم هذا يدل ده هو مهنياتو ببوغن كانت خيطك قادر يخا حال عدي حق انت زي بلو انت يزغول تي عدي صبغاي كيدني جن ها هاجر كالك اب هاجر كحقي انترناشونال دما زكايد حق له حقتاتنا بزحي بفلاي دما نتوم دخاتات هاجرات كم زي سرعان سلا زخوني بتساقم كوينيرو سلاز دونالد ترامب مرحوم انا برا وصي له كابزي له لازم تكالي نتوم صرفو يترف كالارسي كون this is قبل علتهم زيا ነገር زيا رايوا بفلاي زنايت انا موصو there's one topic نبزح سب ازارابو ኮይኑ ዘሎ ምክንያቱ ጆ ባይደን ኣብ ላስት ሚኒት ዝገበራ ስምዑ ብዚ Good morning. We come on the air with breaking news. President Biden, in his final hours, his final morning in office, has issued several high-profile pardons. Among those pardoned this morning, Dr. Anthony Fauci, General Mark Milley, and the members and staff who served on the House committee that investigated the January 6th attack on the Capitol, including Liz Cheney. And police officers who have spoken out as well from the Capitol Police. Let's go right to Chief White House correspondent Peter Alexander. This Extraordinary presidential power preemptively what the president writes, construed as any admission of guilt for ጆ ባይደን እንታይ ስገይራ ናይ መወዳእታ ሰዓታት ኣብ ናይ መወዳእታ ሰዓታት የዝብለኩም ዘለኹ ነቶም ብዙሕ ኣብ ልዕሊ ህዝቢ በደል ዝፈፀሙ ሰባት ኣብ ሕጊ ክቐርቡ ዝግብኦም ሰባት ኣብ ዘበነ ዶናልድ ትራምፕ ኣብ ሕጊ ክቐርቡ ዝግብኦም ሰባት ኮለጌና ምሕረት ኣውጀሎም ኣለኹ ከይተኸሰስካ ገበን ኣለካ ከይተባሃልካ ኣብ ምሕረት ኣውጀሉ ኣለኹ ማለት እዩ ገበን ከም ዘለዎም ስለ ዝፈልጥ ንኽከላኸለሎም መን እዮም እዚኦም ኤቭሪባዲ ኣብ ዘበነ ኮቪድ ኣብ ልዕሊ ህዝቢ ዝወረደ ቀዳማይ ሃንዳስናቱ أنتوني فاوتشي زبهال زنايتي ودبت نايتي أنا أمريكا حلاف زنبرة نعو تقالاتيفو نمدحانو توم نعو زحجزون أبزي جستا let me get you تسألكوا أم سألكم سنة جن سب كله كلالي سلزلوا سبزي هذا قد داس سب سلزخونه أبز مت 4 عمد ما أبي أزار بارس كهم مخانو زنقرا لزلوا سبيو ليس جوني زيتي أنتوني فاوتشي سبزي نكوفيد كسرح كله غينو هبز سرح أبتي فابري أبتي لابراتوريتات كهم كله مسمسة قبل الحزب زنبرة بوليس أبي أوروبا يكون كل عالم أزيز مرحنيرو إذن دكتور تيدروس بهذا اللي خابو دبت عن عالم نسون حدا معالتي ما يبقى مسجزين بر بعلسون تحت تير قبل الحزب فتي ما مزر لو جبن عبطو شفنا تبعير سلزلن بر بزح حساب بزح قداي نايزس أجمعت زخين خمسة لما فلات يدلي سلازي إذا سبزي جبن كم زلوا سلاد فلات تبدأ حرم جارجا زلوا منقسي نبعيد أنت تكيمو أبناء مودة دقائق نمودة ساعات باردن غير لله بحق إنه خي كسس أبيت فردن خي كرب حق إنه خي تنكفى زقوان يكون قبل الذي سبزي زقبر حتيات تمحير له بريزنتكم سلطان الله بأمريكا واو ولا نيب حق تجرم مالتي جبنا زي بلسم حرتها تجبر لوني حبات أجي أمريكايزي أب أمريكان تايك زي جبر كم معلتنا معلتي فلوي تريا ينان رزالنا أوكي fair enough زي جبروه إذا رأيوه أتوم كم محرزة تجبر له زيا إلى ماسك بوست جيروانيرو شير جيروانيرو كلهم زم تريوهم زلهم ناي أمريكا ديفنس أبتب منستر بكل خالنا أمريكا إدنا برام ناي سليان ناي جلانيهم بمولهم نزيهم 50 حد نزقونه 7 أمي دونالد ترامب قدامي معتي security clearance ناتهم كانسل جيروالو زم 7 زياتهم access كله ما يكونن إذا كنت هاي عوشت أمريكا بتمكن الخال كوينهم وجن ورا وجن أجرجرن كالن زرق زنبور 7 كابسلتان كابتي intelligence community كابتي defense community in أمريكا هوتي ومالو
ገለገለ يوم يجي maybe بخصون كتحازو زغلو كخصصو زغلو سبات مخانومي سلازي the hammer of justice has just come إلى ماسك post غير ونيرو سلازي 50 حدن عبيتي ናይ ቀደም ወታደራውያን ኪላታት ማለት revoked security clearance for the 51 intel agents who lied about Hunter Biden's laptop ኣብቲ ናይ ወዲ ባይደን ዝገበሮ ብልሽውና ዝብልዎ ንዑ ዝሕስቡ ዝነበሩን ዝከላኸሉ ዝነበሩ 51 ሰባት ካብቲ ታሽማ ውፅዎም ኣሎ so next would be maybe ገሊኦም ክስታት መፅእ ኸውን ዶ ወላ እንታይ ኸውን ንግዜ ንገድፎ ብሓፈሻ ዶናልድ ትራምፕ ቀስ ብቀስ ነቲ ኩሉ ዝዛረቦ ዝነበረ ከተግብሮ ምዃኑ ዘርኢ ምልክት ንርኢ ኣለና ብዙሕ ሰብ ራዕዲ ክሕዞ ከም ዝኽእል በዚ ድማ ንፈልጥ ኢና ስለዚ ዶናልድ ትራምፕ ዝመፅእ 4 ዓመት ኣካሎት ሃገራት ኣይኮነም ኩናት ናቱ ኣብ ውሽጢ ኣሜሪካ ናብ ኤሮጳን ይከውን ኩናት ናቱ ብዙሓት ፀላእቲ ናቱ ኣብ ቻይና ይኹን ኣብ ራሻ ከም ዘየለዉ ይፈልጥ እዩ ቀንዲ ፀላእቲ ንዶናልድ ትራምፕ ከጥፍዎ ዝደልዩ ዝነበሩ ካብ ፖለቲካ ይኹን ኢቨን ሂወቱ ከጥፍዎ ዝደልዩ ኣብ ከርሲ ኣሜሪካ ዘለው እዮም ካብ ወፃኢ ድማ ኣብ ኤሮጳ ዘለው እዮም ይፈልጥ እዩ ፑቲን ክቐትሎ ይደልን እዩ ፕሬዚደንት ሺ ከጥፎ ይደልን እዩ ካልኦት ሃገራት ኣፍሪካ ይኹን ካብ ሃገራት ኤስያ ካሃርሞን ክቐትሎ ዝደሊ ከም ዘየለ ይፈልጥ እዩ ቀዳሞት ፀላእቲ ናቱ ኣብ ውሽጢ ዓዲ እዩ ዘሎ ስለዚ ነዚኦም ከመይ ጌርካ ተጥፎም ትዝዓበየ ኩናት ናይ ዶናልድ ትራምፕ ክኸውን ዝኽእል ምዃኑ ይንገር ኣሎ that's why በዓልዚ ዶክተር ፋውቺ ኮለጌና ኣድሒኖሞም ዘለው ምርጫ ናይ ኣሜሪካ ኣብዚ ሕጂ ብዙሕ ድራማታት እንዲተራዩ ዘሎ መጀመርያ ግን ኣብቲ ፖሊሲ ናቱ ንመለስ እስከ በዚያ ንጀምር They know that Trump 2.0 will not be an ordinary presidency. It will be consequential. The only question is, in what way? Tonight, we're listing out 5 changes, 5 ways in which Trump could shape the world. Number 1, US allies will be on notice. Joe Biden gave them a free checkbook. But Donald Trump is a businessman at heart. Yes, እዚና ንብል ዘለና ቀዳመይቲ 5 ነጥብታት ጠቂሳ ኣላ ኣብዚ ዶናልድ ትራምፕ ክገብሮም ዝኽእልና ዓለምና ኣብዘን ዝመፃ ዘሎ 4 ዓመት ኮንሲኩዌንሻል ማለት ንኩሉ ነገር ከከም ቦቱ ገይሩ ዝርዮ ብናፃ ከይተተንከፈ ወይ ከይተዘርበ ዝሓልፍ ነገር የለን ኣብ ዘበነ ጆ ባይደን ኤሮጳ ከም ድሌቶም እዮም ነይሮም ድሌቶም ተገይሮም አንፃሮም ኣይዛረብን አንፃሮም ኣይከይድን እዩ ስለዚ ንኩሎም ንኤሮጳ ብድሕሪ መጋረጃ ዘመሓድርን ንኣሜሪካ ዘመሓድርን ሓደ ስለ ዝኾነ እቶም መራሕቲ ኣብ መንጎኦም ወላ ሓንቲ ፀገም የብሎም ዶናልድ ትራምፕ ከምኡ ዝበሃል የለን ንነፍሲ ወከፍ ሃገር በበይኑ ይክርዮ ነፍሲ ወከፍ ሃገር ንኣሜሪካ እንታይ ረብሓ ኣለዋ ካብኡ ክደሊ እዚኣ ድማ እታ ፅብቕቲ ምክንያቱ ብድሕሪ መጋረጃ ዘሎ መንግስቲ ግዳይ ዝገበረ ሃገር ኣብ ዓለም ቁፅሪ ሓደ ይብልኒ ገለ ካብተን ቀንዲ ግዳያት ዝኾና ነዊሕ ዓመታት ኤርትራ እያ ተስዋይ ንሕና ድማ ናይ ዶናልድ ትራምፕ ምምፃእ ካብቲ ቅድሚ ሕጂ ዝነበረ ኣይከፍአናን እዩ ዘብለና ዘሎ ንካልኦት እውን ከምኡ ዓይነት ኣጠማምታ ስለ ዘለዎ በዓል ኤርትራ ኣብቲ ካላንደር ናቱ ክመፅእ ኣይኮነን ገለ ካብ ውዕድ ተስፋ ንገብሮ ማለት እዩ ብሕጂ ፖሊሲ ናቱ ንቀርኒ ኣፍሪካ ገለ መለ ክፍለጥ ብሓፈሻ ግን እቶም ቀንዲ ቀረብቲ ናቱ መሓዙት ኢና ባህልቲ ንሳቶም እዮም ቀንዲ ራዕዲ ሒዝዎም ዘሎ ካብ ዶናልድ ትራምፕ እንታይ እዚ He's a businessman at heart. He does not believe in free lunches. For example, NATO. Trump says all NATO members must spend 5% of their GDP on defense. The likes of Germany have already rejected it. But I hope they understand the risk. Europe had outsourced its defense and foreign policy to the US. Now they must scramble for alternatives. Because under Trump, US protection is not guaranteed. It must be earned. Same in Asia. The likes of Japan and South Korea count on US protection, but expect Trump to demand something in return. So, NATO 2% በዚሕና ኢሎም ውይ ዝብል ነበሩ 5% ናይ ጂዲፒ ናትኩም በፍንጫ እንተዘየለ ኔቶ ዝበሃል የለን ኢልዎም ኣሎ ኣብታ ዝብላ ዘሎ ድማ ምናልባት ናብ 4 ዲ ኮርዶም ወላ ናበይ ገለ ግን ዶናልድ ትራምፕ ኣብ ዝሓለፈ 2% ኣይከፍሉን እዮም ነይሮም በፍንጫ ትኸፍሉ ተዘየለ ትጥረዙ ኢልዎም ክልተ ምስ ተቐበሉ ሕጂ 5% ኢልዎም ኣለ ሂዘ ቢዝነስማን ንኣሜሪካ ድማ ትራንዛክሽን እዩ ዝርዮ እሱ ኣሜሪካ እንታይ ትባላ እንታይ ተቐበላ ኣላ በዚኣ እዩ ዝርያ ሓንቲ ሃገር ንኣሜሪካ እንታይ ትባ እንታይ ከተቐበላ ካብ ኣሜሪካ እንታይ ትባላ ካብቲ ሃገር ከኣሜሪካ እንታይ ትረክብ ፍሪ ላንች ብናፃ ናትና መሻርክቱ ስለ ዝኾኑ ብላብላ ዝበሃል ነገር የለን ኣብ ዶናልድ ትራምፕ what are you giving me and what am I giving you እንካን ሃባኒ እዩ ስለዚ እንካ ዘይብሉ ሃባ ጥራይ ክብለኒ የብሉን ዝብል እምነት እዩ ዘለዎ እቲ ብድሕሪ መጋረጃ ዘሎ ኣካይዳ ኣይርድኦን እዩ እቶም ኮርፖሬሽንስ በዚ ሂቦም ብየማን ሂቦም ብፀጋም ይቕበሉ እዮም ንሱ ግን ኣከመ ያምን እዩ እዚ ኣብተን ኮርፖሬሽንስ ናይ ኣፅዋር ናይ ገለን ረብሓ ስለ ዘይብሉ እንካን ሃባንያ ቃታ ምስቲ መንግስቲ so እቶም ካልኦት ግን ናይቲ ብድሕሪ መጋረጃ ዘሎ መጋበርያ ስለ ዝኾኑ በዚ እንካ ክብሉ ከለዉ እቲ ሃባ እቶም ኮርፖሬሽንስ ብነዮ ከይደን ወስዶ ነይረን ኣይንገርኒ እዚ ዶናልድ ትራምፕ ግን ኣብ ከምኡ የለን ኣትሊስት ፎር ናው እዚ that's why እቶም ፈተውትናቱ ንባዕሎም ሽግር ኣጋጢሞም ዘሎ ኩሎም ኣብ ኤሮጳ ይሃሉ ኣብ ኤስያ ይሃሉ ኣብ ካሊእ ይሃሉ this is going to be a very serious business ንኩላቶም ማለት እዩ እቲ ካልኣይ obviously immigration ይክኸውን ስለዚ ኣብ ጉዳይ immigration it's going to be a big deal
let's see. Rivals. Russia's Vladimir Putin tops this list. He is hoping that Trump will force Ukraine to surrender, that he will ensure Kiev remains neutral. North Korea's Kim Jong-un has a similar chance. Last time he held 3 meetings with Trump. The agenda was denuclearization. If he can continue those talks, he can hope for sanctions relief. In Beijing, Xi Jinping has a different sort of opportunity. እንታይ ትብል ኣላ ኣብዚኣ ተሪኹማ እቶም ጸላእቲ ናይ ዓለም ዝበሃሉ ወይ እውን ጸላእቲ ናይ ኣሜሪካ ዝበሃሉ ዝበለጸ ዕድል ክኾነሎም ይኽእል እዩ ነቶም ፈተውቲ ብድሆይ ክኾኖም ነቶም ጸላእቲ ዝበሃሉ ግን ዝበለጸ ዕድል እዩ ስለምንታይ ኔጎሽየት ክገብር ዝኽእል መራሒ ይመጽእ ኣሎ ፑቲን ድዩ ኖርዝ ኮርያ ድዩ ቻይና ድዩ ኩሎም እቶም ተጻረርቲ ሓይልታት ዝበሃሉ ሓደ መራሒ መጽእ ኢሎ ንረብሓ ናይ ሃገሩ ዝዛረብ ብዘይ ዕላማ ኣንጻሮም ክዋጋ ዝደሊ ወይ ዕላምኡ ንጹር ዘይኮነ ስቕ ኢሉ ንኣብነት ጆ ባይደን ካብ ፑቲን እንታይ ይደሊ ነይሩ እንታይ ድልየትካ ኣብ ብዙሕ መድረኽ እንታይ እቲ ኤንድ ጎል ናይ ኣሜሪካ ምስ ተባሃለ መልሲ የለን እቲ ዕላማ ንዶናልድ ትራምፕ ንፑቲንን ንራሽያን ረጂም ቼንጅ እዩ ነቲ መንግስቲ ምእላይ እዩ ከምኡ እንተኢልካ ፀገም ስለ ዝኾነ ህዝብኻ እውን እንተዘይቅበለካ ተኺልካ ንዩክሬን ንሕግዝ ኣለና እናበልካ ትቕፅል ትኩናት ዶናልድ ትራምፕ ግን ሲምፕል ማን እንታይ እቲ ዕላማና ኤንድ ጎል ናንተ እንታይ እዩ ንጹር ተዘይኮይኑ ናተይ ኤንድ ጎል ግን ምስ ራሽያ ሽርክነት ክገብር እየ ዝደሊ እንካን ሃባ ምስ ራሽያ ንግዲ ተጌርና ቁጠባ ዝዓቢ ኣሜሪካ ድማ ግሬት ትኸውን ስለዚ ሬጂም ቼንጅ ዝበሃል ኣብ ካልኦት ሃገራት ብፍላይ ኣብ በዓል ራሽያ ኣብ በዓል ገለመለ ኣይኣምነሉን እዩ ራሽያ ሓያል ሃገር እያ ሪስፔክት ኣለዋ ኣብ ልዕሊኦም እቶም ካልኦት ግን በዓል ባይደን መጋበርያ ስለ ዝኾኑ እቲ ውግእ ክቕፅል ከሎ ካብቲ ውግእ ዝረብሑ ኣካላት ስለ ዘለው መን ይክስዕር መን ይክስዓር ራሽያ ወዲቓ ድያ ወረቐትን ዩክሬን እንተኮይና እቲ ውግእ ምቕፃል ጥራይ ረብሓ ስለ ዝኾነ እቶም ዝረብሑ ዘለው ድማ ነቲ መንግስቲ ንበዓል ባይደን ይቆፃፀርዎም ስለ ዝኾኑ ድሌቶም ገብሩ ነይሮም ኣብዚ ዘበነ ናይ ዶናልድ ትራምፕ እዚ የለን ስለዚ እቶም ተፃራርቲ ሓይልታት እዮም ዝበሃሉ ፑቲን ይኹን ኖርዝ ሰሜን ኮርያ ይኹን ኢቭን ኤርትራ ተፃራሪት ናይ ኣሜሪካ ትበሃል ዕድል ክትረክብ ትኽእል እያ ምክንያቱ ደይ ንጹር ፖሊሲ ብድሕሪ መጋረጃ ዘሎ ዶናልድ ትራምፕ ክኽተሎ ስለ ዘይክእል ምናልባት ክስዕቦ ኣብቲ ቀዳምነታት ናቱ ከይከውን ይኽእል እዩ እዚ ሕጂ ኣብ ኤርትራ ገና ብሕጂ እዮም እቲ ናይ ኣፍሪካ ዴስክ ምስ ቆመ ገለመለካዊ ኢና ክንርኢ ምናልባት መጀመርያ ሕጂ ኣብቲ ዓበይቲ ኣርእስታት ጥራይ እዩ ሶም ኣገይን ኣብዚ እውን ብዙሕ ነገር ለውጢ ትፅቢት ይግበረሉ ኩላቶም ኣብ ጉዳይ ናይ ኣፍሪካ maybe are they saying something no ኣብሲያስከ In his first term, that policy weakened US alliances. It also led to reduced focus abroad, especially in emerging regions like Africa and Latin America. Now this plays into China's hands. They can expand influence in those same regions, which brings us to change number 3, rising protectionism. Trump's ሕጂ ካልይቲ ኣብዚኣ ፅቡቅ ነጥቢ ጠቂሳ ኣላ እሱኻ እንታይ ትብል ዘላ እዚ ጉዳይ እዚ ንኣፍሪካውያን ኣዝዩ ረብሓ እዩ ዝፈጥር ስለምንታይ ዶናልድ ትራምፕ ናቱ ስራሕ ጥራሕ ስለ ዝገብር ኣፍሪካውያን ናፃ እዮም ዝተርፉ ቻይና ድማ እቲ ዝበለፀ መድረክ ናታ እዩ ምክንያቱ ዶናልድ ትራምፕ ናቱ ኣጀንዳ ስለ ዘሳልጥ ቻይና ድማ ናታ ኣጀንዳ ናይ ባይደን ኣጀንዳ እንታይ ነይሩ ኣጀንዳ የብሉን እሱ ንቻይና እትገብሮ ዘላ ጠጠው ምባል ጥራይ ይስርሑ ነይሩ ኣብ ኣፍሪካ መደብ የብሉን ኣሜሪካ ጆ ባይደን ስትራቴጂ የብሉ ገለ የብሉ እንታይ እዩ ቻይና ግን ኣብ ኣፍሪካ ፅቡቅ ክትገብር የብላ ዶናልድ ትራምፕ ግን ናቱ ኣጀንዳ ኣለዎ ኣብ ዝሓለፈ 4 ዓመታት ኣብ ማእከላይ ምብራቅ እቲ ኣብርሃም ኣኮርድስ ሃገራት ዓረብ ምስ እስራኤል ኮይነን እንታይ ዓይነት ክገብራ ኣለዎ ናብኡ ቢዚ ነይሩ እዚ ብዙሕ ነገር ይሰርሕ ነይሩ ኣፍሪካ ግን ኣብ ኣጀንዳ ናቱ ይነበረ በዓል ኤርትራ ድማ እቲ ዝበለፀ መድረክ እዩ ነይሩ ሹ ኤርትራ ኢትዮጵያ ሶማልያ ዝገብርዎ ዝነበሩ ጉዕዞ ተሪኻዮ ኣብቲ ግዜ እቲ ዶናልድ ትራምፕ ኣብ ካልእ ኣጀንዳታት ስለ ዝነበረ እተን ሃገራት ዳርጋ ሓውሲ ናፃ ብፍላይ በዚኣ መቃን ጥራይ እንተሪናዮ ኤርትራ ተስፋ ዘለና ኣነ ንእሽተይ ተስፋ ዘላትኒ ንእሽተይ እያ ዘላትኒ ካበያ ትመፅእ 2018 ዘጋጠመ ናይ 20 ዓመት ዝኸይድ ዝነበረ ተፃቦ ኣብ ልዕሊ ኤርትራ ኩሉ ዓይነት ዝነበረ ንዕኡ ፈንጢዙ ኣብ መንጎ ኤርትራን ኢትዮጵያን ሰላም ክፈጥር እየ ዝብል ፖሊሲ ኣሜሪካ ዶናልድ ትራምፕ ስለ ዝደገፈ ይኹም ኮይኑ ብዘይ ፍቃድ ናይ ኣሜሪካ ክኾን ኣይክእልን ነይሩ እቲ ስለዚ ኣብቲ ዋን እቲ ከምኡ ዝደገፈ ኣብዚ ዋን ዝግዳእ ሓውሲ ሓደ እቲ መጋበርያ ዝነበረ ሕወሓት የለን ኣቢ ግን ካብኦም ዝፍለ ይኮነን መጋበርያ እሱን ግን ኣቢ መጋበርያ ሙሉእ ብሙሉእ ንኸይከውን ዝዕንቅፍ ሓይሊ ኣሎ ሕጂ ኤርትራ ይኮነት እንሳ ግብፂ ኣሎ ኣሜሪካን ኢትዮጵያ ሙሉእ ብሙሉእ መጋበርያ ጌራ ኣብቲ ቀርኒ ኣፍሪካ ድሌቱ ንኸይገብር ግብፂ ኣይፈቱን እዩ ስለዚ ኣብ መንጎ ግብፅን ኢትዮጵያን እንታይ ክግበር ከም ዝኾነ ክንርኢ ኣለና ባይ ዘ ወይ ኣቢ ለሚኑ ነይሩ እዩ ኣብቲ በመረቕታ ናይ ፕሬዚደንት ንኣፍሪካ ወኪለ ክመፅእ ወይ ንሃገረይ ወኪለ ክመፅእ ዓድመኒ ኢልዎ ኖ ኣይተድልየና ስቴይ ዌር ዩ ኣር ኢሎሞ ፅነኢላ ሪፖርት ክበክም እየ ስለዚ ንኣፍሪካውያን ሃገራት ፅቡቅ እዩ ከም በዓል ኤርትራ እተን ካብ ኣሜሪካ ሓገዝ ዝረኽባ ዝነበራ ኢትዮጵያ ድዩ ግብፂ ከም ዘለዋ ክትረክብ እያ ምክንያቱ ዶናልድ ትራምፕ ርክብ ኣለዎ ምሶም ኢትዮጵያ ግን እቲ ሓገዝ ካብ ኣሜሪካ ትረኽቦ ዝነበረት ክስእኖ ምዃና ርዱ እዩ ኣሜሪካ እቲ ዩኤስኤድ ገለ ዝነበረ ክጎድል ከም ዝኾነ ፍሉጥ እዩ
بعد كينيا كل تيز نبرنا سكيورتي قال ملاز نبرة سوق طفي كله مثلا وانت لو غاديش تيقول كانوا تقرأت أفريقيا تاب أمريكا بزهرة بحاز نبرة زيالة فلان هاي جنزب ده قال دونالد ترامب كبا يدلني كبز دلي كونه قبل نبر كبز دلي كونه سلازي إتا ما نم زي تصبه إن كان هبان بقى بوليسي نعتكم كبر نحن نقبر قدفنا تبل كم حاجة كم بعليه ترى عدل على عدل على لوجن إذا عدل الزجل again ملو بملو أو تمركز كاكت كي تدخل مالته يكونه really كال صراحة كان actively دما برسو actively تمنجستير ترى يقبر له زي حدش نقرأ يكونه يقايل له تمسجبس يقبر زلو indirect diplomacy مستليان كقبر زلو لازم ذكرتين تليان جبسن تنزعابيا تسبيز قبر لنين عبز كنتات زي تراغ صوتا نيرترا نقد هذا يكونس نربحان كلتين كربحات سلسلة كبيرترا بتسايزي ودو نقر يلا Can influence in those same reduce market efficiency, distort trade flows. سالسايتي protectionism مالت ناي نقدي تقامات كلي تعريف أبتي مسكون زي protectionism زبال أبتي عداقاتات كفتريو I don't think نيرترا كندوز أكل تقام كلوا أبزي زي أسك era of US expansionism An age of American expansionism. This is the difference between Trump 1.0 and 2.0. The first term was isolationist, but the second term could be more outward looking, not towards allies or partners, towards neighbors. Trump is eyeing more land. رابعيتي جن حداش يازيا expansionism دونالد ترامب isolation ويكات من أمريكا بيننا بأمريكا ترى أنت متكالب على زبل بوليسي زنبرة نعقليفو أمريكا make America great again مالت أوش أمريكا ترى ديكونس مريت ندماتك كالنا حيلتاتمون كت منزع على كاجن أب أفريقيا يتمتنا الله بكار على ما يتمتنا الله بيت زلوا بنما إن كندا ونية تنبه الله لأنه جن سيريس يكون جرينلاند زبال دما زين تنقدموا زلوا سلزة أبتك بابناتنا أمريكا نمحيال نمسفح كم لما جالف أوف مكسيكو زبال زلبرة جالف أوف أمريكا لذي لي قال بقالوا make America great again مالت ولا بمريت ونصفح يا زعينتي وخين زلوا لذي زي حدا بيكون نقرنا أفريقيا نكسب حجي بوليسناتو إذا سراويتي كتير قال ملا زبل أي سمعنا وركب سوريا سكن وصل لنا يزبل زلوا سلازي إتى expansionism زبل زلوا أبتك بابنا تنبر أبك على علم خونا يكلني وأتليس ناتو ما تنبيه بالنامجن بحجي يكرر زلوا سلازي أمودة تتا أنا أهم شيء تدبروا هذا لودما roll back on climate things أبنا climate دما درو رأيكم زنيه climate بحال مس دونالد ترامب سلازي كيد كل نجار راح ريحو نابتكون تات خيديو كلا أبزينا يمرج أنا دونالد ترامب بازارا بقين زلوا RC نعورينا لو من دونالد ترامب because this is a new reality دونالد ترامب power محازو مالت نبزح نجار كغير زخلي حنت بزيالا أبتيز نيمرجو بزح حزارا بزح خناتي for his second term as U.S. president, and he invited some of the world's most powerful billionaire oligarchs to his inauguration in Washington, sitting right next to Trump's cabinet picks at the center of his inauguration. ኣብ ኣሜሪካ ሃብታማት ካብ ነዊሕ ግዜ ስልጣን ከም ዝነበሮ ምን ሓይሊ ከም ዝነበሮ ምን ንፈልጥ ነርና ከምዚ ናይ ሎሚ ግን ተራእዩ ይፈልጥን እዩ ዝበሃል ዘሎ ትዛዓበየ መዛረባ ርእሲ ኮይኑ ዘሎ እዚ ኩሎም ዞም ትሪእዎም ዘለዎም ኣብ ድሕሪት ቢልዮነር ብፍላይ ፍሉይ ቅፅል ናይ ቢልዮነር ቴክ ቢልዮነርስ ብቴክኖሎጂ ብኢንፎርሜሽን ቴክኖሎጂ ወይ ከዓ ብኣይቲ ናይ ቴክኖሎጂ ካምፓኒታት ዝኾኑ መን ትሪኡ ኣለኹም ኣብኡ ማርክ ሳክበርግ ክራባታ ገይሩ ዘሎ ናይ ፌስቡክ ኢንስታግራም መሰንጀር ዋትሳፕ ሲኢኦን مسراتن مالتي أنا زي كلهم أب تقول زلا تبع السعادة بعلت بيتون جيف بيزوس ناي أمازون بريزيدنت ناي أمازون مسراتي هجوكا تروتاوتي لجن وناني مالتي هلاي تتري ودلهم نقميس مدلو هنداوي ناي جوجل CEO يسو إلى ماسك تري لهم أوي زارب سلزلو أبزيك قلت إلي يلن إندن ديو توم عبد الحريم زلون بزحات بليونيرات الله توم كابينة كان منيستر مكل خالب تلع على التليفون يحجز له بدحريت مالتي سلازي توم بليونيرات دونالد ترامب كم زع عينات ناي بليونير أب قد متمتعي عي فلتني هم زول زلهم ني التجربات رئيسي ني أمازونن ني جيف بيزوسن مارك زاكربرغن إلى ماسكن هابتنا توم تدمير كات شعت 100 بليون كبابيزمت نب حد تريليون قريبا مال زوم ثلاثة زيم تراي وتر هذا وتر ثلاثة حتى ماتنا عالمنا قينهم زلوية سلازي اتحابتي كما يلعبوا عدا سباتي كم زلون أما ودا تقنا بيجت خير أبزري وبغطرونا أبي أزار بارس غين سلزلي إلى ماسك كبابي 433 بليون هابت له أبزوان زي إن دونالد ترامب يتعوي تزلو يمانا إيدنا دونالد ترامب سلزي هابتنا إلى ماسك مالي سكوس كم زغل قمت له هلا يزلو جيف بيزوس يو كنت 230 بيلو هابت له سالساي زلو دما مارك زاكربرغ يو كنت 211 بليون سلزي نزيوم تدمير كام already
900 ገለን ቢልዮን ናብ 1 ትሪልዮን ቀሪብ ኣሎ እዞም ሰባት እዚኣቶም ኢሎን ማስክ ነፍሱ ወከፍ ሃገር ኣፍሪካ 1 ቢልዮን ተዝቦምሲ ወላ ሓንቲ እኳ ይደይጎድሎ 280 ቢልዮን ገንዘብ ሃለዎ ነይሩ ሓንቲ ቢልዮን ሃገራት ኣፍሪካ ሂቡ 280 ስቲል ቀዳማይ ሃብቶም ቶፕ 10 ቢልዮነር ናይ ቀዳማይ ሃብታም ናይ ዓለምና ክኸውን ምኻለ ነይሩ ብሰፊሑ ከማን ምክንያት ዳብል ናይ ክልቲኦም እዩ ዘለዎ እሱ ክንዲዚ ሃብቲ ሒዝካ ከለኻ ናብ ኣፍሪካ ዝኾነ ይኹን ኢኒሽቲቭ ካይትሪአሎም ኢኻ ሰለስተ እዮም ፍሉይ ናይ ምሕጋዝ ድዩ ናይ ፕሮጀክትስ ኣይትርን ኢኻ ኦኬ ማለት ሓገዝ ናቶም ኩሉ ግዜ ኣብር ኣለዎ እንድዩ ግን ኢሎን ማስክ ብፍላይ ኣብ ኣፍሪካ ተወሊዱ ዝዓበየ እዩ ኣብ ሳውት ኣፍሪካ ግን ፅሊ ናይ ኣፍሪካ ከም ዘለዎ ብኣፉ እንተዘይተዛረበ ብግብሩስ ንሪኦ ኣለና ተግባሩ ክሳብ ሕጂ ብፍሉይ ፅሊ ከም ዘለዎ ዘርኢ ኢራናን ግን ብፍሉይ ፍቅሪ ናይ ኣፍሪካውያን ድንጋፀ ናይ ኣፍሪካውያን ከም ዘለዎ ዘርኢ ኩነታት እውን ኣይተራኣየን ኣሎ ኢሎን ማስክ ኣብዚ ሕጂ ኣብ ፕራይም ግዜ ናቱ ስለ ዘሎ ኣብ ፅቡቅ ስለ ዘሎ ኣይዛረብን እዩ ዘሎ ካምፓኒታት እናጠፈሹ ምስ ከዱ ቁርብ ምስ ግዜ ኩሉ ይዝሕል እንድዩ ገለ ነገራት ክዝሕሉ ክእሉ እዮም ማለት ዊዶን ነው እምበር በዚ ሕጂ ዘለዎ ዝሃብቲ ናቱ ዳብል ክኸውን ከም ዝኽእል ዝነግር ዘተንብህ ብዙሕ ነገር ኣሎ ምክንያቱ እቲ ናይ ስፔስ ካምፓኒ ናቱ ኢሎን ማስክ ዶናልድ ትራምፕ ንማርስ ክንከይድ ኢና ኢሉ ዘሎ ስለዚ ሃብቲ ናቱ መመሊሱ ዳብል ትሪፕል እናኾነ ክኸይድ እዩ ማርክ ዛከርበርግ ከምኡ ኣብ ኣርቲፊሻል ኢንተሊጀንስን ኣብ ካልእ ብዙሕ ኢንቨስቲ ገይሮም ዘለዉ እዮም ኣማዞን ከምኡ ስለዚ እዞም ሰባት እዚኣቶም ከመይ ኢሎም ነቲ ዓለም ይቆፃፀርዎ ኣለዉ ዶናልድ ትራምፕ ድማ ከም ድሌትኩም ዝብሎም ፖሊሲ ክኽተል ኣብ ውሽጢ ኣሜሪካ ጥራይ ኣይኮነን ኤሮፓ ኣብነት ንገሊኦም ከተፈራርሆም ነራ ኤሮፓ ንኣማዞን ከምዚ ንኣፕል ከምዚ ይብሉ ነይሮም ሕጂ ዶናልድ ትራምፕ ኤሮፓ ከምዘይ ትዛረብ ክገብራይ ንካምፓኒታት ነዞም ቢልዮነራት ዝተንከፈ በዓለይ ኣለኹልኩም ክብሎም እዩ ኣብዘን 4 ዓመት ከም ድሌቶም ክኸዱ ጥራይ ዘይኮኑ ድሕሪኡ ዝመፅእ ፖለቲካ ድማ ንሓዋሩ ክቕይርዎ እዮም ቢካዝ ዘይ ሪች ሃብታማት እዮም እቲ ጌም ተረዲዎም ኣሎ ክሳብ ኣብዚ ቀረባ ነቲ ፖለቲካ ናይ ኣሜሪካ መን እዮም ተቆፃፂሮም ነይሮም በዓል ጆርጅ ሶሮስ ቢል ጌትስ ገለ መለ እዮም ነይሮም እዚኦም ንኣሽቱ እዮም ማርክ ዛከርበርግ ናይ ፌስቡክ 4ታት እዩ ዘሎ ኢሎን ማስክ ኣብ 50ታት እዩ ዘሎ ጀፍ ቤዞስ እውን ሜቢ 50ታት ወይ ሜቢ ኣብ 60ታት መጀመርያ እዩ ዝኾነ ኣብ 60ታት ገለ እዞም ሰባት እዚኣቶም ብዙሕ ግዜ እዩ ዘሎ ኣዝዩ ብዙሕ ገንዘብ ሒዞም ኣለዉ ፖለቲካ ናይ ዓለም ብኸመይ ብቐሊሉ ኢሎን ማስክ ንዶናልድ ትራምፕ ክንደይ ሂብዎ እዩ ዝበሃል ዘሎ 130 ሚልዮን ዲገለ ሂብዎ 130 ሚልዮን ኣብ ውሽጢ ሓንቲ ኣብ ውሽጢ ቀዳመይቲ ሰሙን ናይቲ ዶናልድ ትራምፕ ዝተመረፀ ግን ሃብቲ ናቱ ብከባቢ ኣደነ ሱሳ ኖ ብ20 ቢልዮን 25 ቢልዮን ኣብተን ቀዳሞት መዓልትታት ጥራይ ወሲኹ ሕጂ ድማ ከባቢ 100 ቢልዮን ወሲኹ ኣለኸውን እዚ ብውሑድ ገንዘብ ቅርሺ ሂብካሲ ኣማይት ኣሽሓት ክትረክብ ማለት እዩ እቲ ገይም ኣብ ፖለቲካ ናይ ኣሜሪካ ስለዚ ዶናልድ ትራምፕ እዚኦም ሰባት እዚኣቶም ተረዲዎም ማለት ገይም ንሓዋሩ ቅድሚ ሕጂ ናይ ኣፅዋር ናይ ገለን እዮም ፖለቲካ ዝቆፃፀሩ ነይሮም እዞም ናይ ቴክኖሎጂ ፖሊሲ ናይ ሃገራት ስለ ዝፀልዎ ነቲ ረብሓናቶም እዚኦም ንዓለም ክቆፃፀርዋ እዮም ኩሎም ከረብሖም እንታይ እዩ እዚኣ ክትርዳእኩም ክትክእል ኣለዋ ናይ መወዳእታ ርእቶ ናተይ ወይ እውን ሓሳብ ናተይ ኣብዚያ እዞም ሰባት እዚኣቶም ኣብ ምንታይ ረብሓናቶም ኣብ ኩናት ኣይኮነ ረብሓናቶም ክሳብ ሕጂ ዘሎ ኣብ ምንታይ ዳ ኣብ ሰላም እዩ ረብሓናቶም ካልእ ዓለምና ኩላ ኢንተግሬትድ ክትከውን እዮም ዝደልዩ ምክንያቱ ፌስቡክ እንታይ ዝደሊ ዓለም ምሉእ ክፉት ክኸውን ኣብ ፌስቡክ ኣብ ኩሉ ኣብዩ ዝረአ ኣሎ ረብሓናቱ ጉግል እንታይ ይደሊ ጉግል ኣብ ኩሉ ሃገራት ድማ ካብን ናብን ሓበሬታ ንንቀሳቀስ ስለዚ አይዞሌሽን ወይ ከነ ዓለም ፈላሊኻ ንኩላ ጨፋጭፍካ ኣሜሪካ ጥራይ በይና ተርብሖም ሃገር ኣይተርብሖም ኢሎን ማስክ ካምፓኒናቱ ዝበዝሕ ረብሓናቱ ካብ ኣሜሪካ ወፃኢ ስለዚ ዓለም ሰላም ረኺባ ክትህብትም እዮም ዝደልዩ ምክንያቱ ካብቲ ሃብቲ ናይ ዓለም ቀንዲ ዝረኽቡ እሳቶም እዮም እቶም ናይ ኣፅዋር ንሓንቲ ሃገር ዕኒኻ ረብሓ ትረክብ እዩ ነይሩ ናይዚኣቶም ግን ኩለን ሃገራት እና ፅቡቅ እናኸዳ ከለዋ ካብ እየን ዝረብሑ ሃብታም ድሕሪ ኮይንካ ጥራይኻ ኣብ ፌስቡክ ኣድቨርታይዝ ትገብር ገለመለ ትገብር እምበር ደይብልካ ተኮይንካ ማለት ኣብ ፌስቡክ ሽጉጥ ዝሸይጥ ሰብ የለን ወይ እውን ኣፅዋር ታንክታት ዝሸይጥ ሰብ የለን ስለዚ ኢሎን ማስክ መኪና ክሸይጥ ዝደሊ መኪና ክሸይጥ ተኮይኑ እንታይ ገንዘብ ክህልወካ ኣሎ ገንዘብ ተዘይብልካ መኪና ናቱ ተስላ ናቱ ዝውሮ ይትኽእል ኒኻ ኤሌክትሪክ ኣብ ኩሉ ዓለም ክህሉ ኣሎ ኤሌክትሪክ ካርስ ክህሉ ተኮይኑ ኢሎን ማስክ እንታይ ክደሊ ኤሌክትሪክ ኣብ ኩሉ ክህሉ ክኽእል ኣሎ ከምኡ ድማ እዚ ሶላር ድድያ ገለመለካ ክተኣታቶ ክኽእል ኣሎ መኪና ናቱ ክሸይጥ ተኮይኑ ስለዚ እዞም ሰባት እዚኣቶም ዋላ እኳ እቲ ኣጀንዳ ናቶም ንዓለምና ንረብሓ ይሰርሑ ኣለዎም እንተበልናዮም ግን እቲ ረብሓናቶም ንብዙሕ ሰብ እውን ከርቢሕ ዝኽእል እዩ ብናተይ መደምደምታ ማለት እዩ ሶ ዳትስ አ ጉድ ቲንግ ኣነ ከም ኣሉታውን ሕማቕ ነገርን ገይረ ኣይወሰድክዎን ኣለኹ ብዙሕ ሰብ ነናቱ መደምደምታ ክህልዎ ይኽእል እዩ ኣብዚ ጉዳይ እዚ በት ፎር ሚ ኣብዚ እዋን እዚ ብፍሉይ ንዓና ክኻፍኣና ይኽእል እዩ ዝብል እምነት የብለይን so now let's go to another topic that ኣብዚ እዋን እዚ ኣዛራቢ ኮይኑ ዘሎ ብፍላይ ንነፍሲ ወከፍና ድማ ክጠቕመና ዝኽእል ወይ እውን ከገድሰና ዝኽእል
دونالد ترامب ናይ ረብሓ ሰብ ምዃኑ ኩሉ ሰብ ይፈልጥ እዩ ሓደ ካብ ድማ እዚ ነይሩ Now let's look at the other Trump tech story. The launch of the new Trump cryptocurrency, a meme coin. Overnight, Donald Trump added billions to his net worth. He's richer than ever, just because he released a meme or joke token. I'm not kidding. It's as absurd as it sounds. And it doesn't end there. This morning, his wife, Melania Trump, released her own meme coin. And that is now worth billions too. In fact, at one point, it was competing with the Trump coin, making the family rich. እዚኣ ብድሕሪት ትሪእዋ ዘለዎም ድሕሪያ ዘላ ፋይት ትብል ዘላ እቲ ብተነቐትለት ምስ ገበረሉ ምስ ተንሰ ዝገበራ እዛ ስእሊ እዚኣ ከም ካምፓኒ ገይሮም ሚም ይበሃል ሚም ኮይና ነይራ እዛ ስእሊ ኩሉ ሰብ ድሪኣ ገለ ሸር ትኸውን ስእሊ ማለት እዩ ክሪፕቶ ከረንሲ ነዚኣ ገይሩ ዶናልድ ትራምፕ ኣብ ሓንቲ ለይቲ ቢልዮናት ገንዘብ ይት ኢሎ ቢልዮናት ገንዘብ እየ ዘለዎም ካብቲ ናይ 60 ዓመት ወዲ 78 ዓመት ተኮይኑ ናይ 78 ዓመት ዝኣከበ ሃብቲ ኣብ ውሽጢ 24 ሰዓት ዕፅፍታት ናቱ ገንዘብ በዚ ሚም ኮይን ክገብር ክኢሉ at some point ከባቢ 50 ቢልዮን ወላ 40 ቢልዮን በፂ ነይሩ ኣታዊታት ናቱ በቲ ሚም ኮይን ዶናልድ ትራምፕ ፍሬድ ዝበሃል ዘይብሉ ናይ ረብሓ ሰብ ምዃኑ ክትፈልጡ ኣለኩም እናቱ ዋይ ድማ ነድብለኩም ዘሎ ምስ ዶናልድ ትራምፕ ክትስዕሮ ይትኽእል ኒኻ ጆይን ክትገብረ ኣለካ ኣብቲ ረብሓ ናቱ ዝኸዶ ዘሎ ምስ ጆይን ጌርካ ክትረብሕ ክትክእል ኣለካ ነዚ ኮይን ዝግዝእዎ ይብለኩም ኣለኹ ኣነ ገዛ ክኾን ዶናልድ ትራምፕ ከምኡ ምግባር ከማ ተገሪመ እየ ዘለኹ ግን ኣገይን እዚ ሰብ እዚ ናይ ረብሓ ሰብ ምዃኑ ፅቡቅ ገይሩ ክበርሃልካ ክኽእል ኣሎ ነቲ ረብሓ ናቱ ድማ ምስኡ ኮይንካ ጆይን ክትገብረ ኣለካ ልክዕ ስልጣን ምስ ሓዘ እንታይ ገይሩ እስከ ልክዕ ስልጣን ምስ ሓዘ መበል 47 ፕሬዚደንት ናይ ኣሜሪካ ፕሬዚደንት ናይ ሃገር ኣሜሪካ ምስ ኮነ 47 ሚልዮን ዶላር ኢንቨስት ገይሩ ቢትኮይን ገዚኡ ኣይተዛረበላን እዚኣ ካልኦት ግን ነቲ ቼይን ስለ ዘንበብዎ ኣብቲ ሶሻል ሚድያ ይዘውር ኣሎ ስለዚ ኣብቲ ቀዳማይ መዓልቲ ሕግታት ናይ ቢትኮይን ኣይገበረን ኣሎ ምክንያቱ ግጡም ከይከውን ኣትሊስት በቲ ሚም ኮይን ገይሩ ኣሎ ሰበይቱ ንሱን ቢልዮናት ይትዮም ኣለዉ ነቲ ክሪፕቶ ከረንሲ ተጠላብነት ከም ዝህልዎ ገይርዎ ኣሎ በቲ ካልእ ቢትኮይን ገዚኡ ኣሎ ስለዚ ዶናልድ ትራምፕ እንታይ ክገብር ምዃኑ ንፁር እዩ ዝሕብኡ ነገር የለን ንረብሓ ናቱ ንኣጀንዳ ናቱ ዝጓየ ዘሎ መራሒ ምዃኑ ንርኢ ኣለና ይካን ቢት ደም ጆይን ደም ዝበሃል ቃል ድማ ክትጥቀም ኣለካ ክስዕሮም ተዘይክልካ ክትኣልዮም ተዘይክልካ ምስኦም ጆይን ጌርካ ክትረብሕ ክትክእል ኣለካ ማይክል ሴይለር ክልተ ግዜ ፖስት ገይሩ ኣሎ ሓንቲ ድማ ካብተን ሓደሽቲ ሕግታት ዝፍርመን ዘሎ Trump to sign an executive order easing banks past to owning digital assets. ባንክታት ክሪፕቶከረንሲ ንክገዙ ከፍቀለሎም ዝኽእል ሓድሽ ነገር ክፍርም ምዃኑ ዝንገር ዘሎ ዶናልድ ትራምፕ ብዙሕ ነገር ንክሪፕቶ ክገብር ምዃኑ ንዓና ሓልዩ ወይ ነቲ ክሪፕቶከረንሲ ሓልዩ ይኮነን ረብሓናት እዩ 47 ሚልዮን ቢትኮይን ዝገዝእ ዘሎ ቅድሚ ሕጂ ድማ ብዙሕ ኢቴሪየም ድዩ ወላ ናይ ሶላና ብዙሕ ገዚኡ ከም ዘሎ እዩ ዝንገር ስለዚ ነዚ ሕግታት ተቐይርዎ ሃብቲ ናቱ ንሰማይ ክኸይድ እዩ ለሲና ኣብዚ Here's our report. On Saturday, Donald Trump put up this post. He launched a new cryptocurrency, the only official Trump meme. It even says so on the website. Trump wants people to celebrate his win. ንሱን ሰበይቱን ክልቲኦም ሚም ገይሮም ቢልዮናት ይኸዕብት ኣለዉ እዚ ንብዙሓት ሰባት ዘገረመ ኩነታት ነይሩ ተሰሪቁ ድዩ ሰብኣይ ናይ ብሓቂ ዲከም ገይሩ ኢሉ ሰብ ኣያመነን ስእሊ ናቱሲ ኢንቨስትመንት ኣይኮነን እዚ ባይ ዘ ወይ ሚም ኮይንስ ኢንቨስትመንት ይኮነን ኣነ ንሰብ ዝኾነ ከምኡ ገብር ከመና ይደልና ኣብ ኮርሳተይ ዘይጠቕሶ ነገር ተሎ እዚ ግን ሰብ ክፈልጥ ኣለዎ ጀስት ከምዚ ማልያ ናይ ዶናልድ ትራምፕ ትገዝእ ከም ዘለካ ጌርካ ፍለጦ ግን ካብ ብዙሓት ሰባት ስለ ዝገዝዎ ድማ ንሰማይ ደይብሎ ማለት እዩ ስለዚ ዳርጋ እቲ ዝዓበየ ኮይንስ ብዙሕ ብርክታት ናቱ ይውንኑ ሕጋዊ ነገር እዩ ነዚ ሰብ ግን ከም ኢንቨስትመንት ክትሪኦ ከም ዘይብልካ ባዕሉ እውን ገሊፁ ነይሩ ስለዚ ዶናልድ ትራምፕ ብቐሊሉ መንገዲ ሃብቲ ረኺብሎ ካብቲ ኩሉ ሆቴላቱን ገለመለን ምሉእ ሂወቱ ፅዒሩ ዝረኸቦ ብሓንቲ ለይቲ ሚም ኮይንስ ብምግባር ሰበይቱ ድማ ከምኡ ንሳ ድማ 10 ቢልዮን ገለ በፂሕዋ ኣሎ ገንዘብ እቲ ገንዘብ ክሳዕ ክንደይ ወረቐት ከም ዝኾነ ኢኻ ትፈልጥ ጀስት ብዘይጠቅም ነገር ክንዲዚ ቢልዮናት ኣብ ከም ዝቕጠፍ ከሎ ክሳዕ ክንደይ ኣብ ፅላለ ከም ዘሎ እዩ ዝንገር ዜሮ ዝነበረ 10 ጀሚሩ ናብ 46 ገለ ፖይንት 78 በፂሑ ከም ዝነበረን ኣብዚያ ስምዑ ሃብቲ ናታበይ በፂሑ ከም ዝነበረ 8 billion USD. With the hype and the buying frenzy, the coin's value went up to 75. Trump still owned 800 million Trump meme coins. Their value shot up from $8 billion to $60 billion overnight. So Trump's net worth briefly shot up by $52 billion in mere hours, just by releasing a joke. So yeah, this is the world we live. Angalasa dam rihits aganzab awishti warhi ሂደት ገንዘብ ሒዛ ተርፍ በዓል ዶናልድ ትራምፕ ድማ ስእሊ ፖስት ገይሮም ኣብ ቼይን ኣብ ሶላና ዝበሃል ቢልዮናት ኣብ ሓንቲ ለይቲ
this is the world أكندي نمارر نتعدل فليتنا تماهيرنا نتقمل نزي بزوي بلاكم يلون absolutely not already لعل خير لو أنت ده اليوم ده ما عصرت عشر شيء كن دربنا خلينا نتيلكم ما فاين على نزي جك جمر كله نزي ميم كوين بزي مليونيرات زغون مليون يميجي عصرت عرش خلو شح ينفسس جبرو ناب كندي مسكونه معاد جنزب يم خابيتم زلو حدا سب كندي ينفس جيرو بزع جنزب كم زأتوه يزن الجرزلو so I don't want to give you these stories again. مفلات اللي present in America is كبرزلو نسون سبايتون كلتيا. That's a very important information. Is it supporting this agreement? Because we saw a statement from the foreign minister saying they don't want to see non-Red Sea countries in the strategic waterway. That kind of sounded like they were talking about Ethiopia there. But again, I don't think Egypt wants to see conflict either between Somalia and Ethiopia. So where do the Egyptians stand on this? حركاتي أزاربي أبزوبانا كلمة خلنا قدايناي ኢትዮጵያ ኣብ ደገ ባሕሪ እንደለና ኣብ ደገ ባሕሪ ንምርካብ ኣብ ዝኸሉ ዘሎ ጉዕዞ ግብፃውያን ብመንገዲ ሚኒስትሪ ጉዳያት ወፃኢ ናቶም ብትክክል ከም ዝገለፅዎ ዝኾነ ኢትዮጵያ ናብ ቀይ ባሕሪ ክትበፅሕ ኣይንደለኒና ኢሎም ፍልስቶፕ እቲ ንጹር ዝኾነ መርገፂ ከምዚ ሕውስውስ ዘለዎ ሰላማዊ ዶ ገለመለ ዘይኮነስ ኢትዮጵያ ትበሃል ሃገር ናብ ቀይ ባሕሪ ክትመፅእ የብላ ዝብል ምስተን ናይ ሶማልያን ናይ ኤርትራ ሚኒስትሪ ጉዳያት ወፃኢ ኣብ ዝተረኽብሉ ከምኡ ኢሉ ከም ዝተዛረበ እዚ ጉዳይ እዚ ድማ ናበይ ክወስደን ይኽእል ነዘን ክልተ ሃገራት ብፍላይ ኣቢ ኣብ ደገ ባሕሪ ንኽረክብ ብዙሕ ተበግሶታት ክገብር ምዃኑ ይዛረብ ስለ ዘሎ ብተግባር ዘይኮነስ ኣብ ዘረባ ግን ቀፃሊ ዝንቀሳቐስ ዘሎ ዘረባ ስለ ዝኾነ Well, we know that since the signature of the memorandum of understanding between Ethiopia and Somaliland, Egypt immediately reacted because consider the Red Sea and the Gulf of Aden as a kind of strategic influence area of Egypt. So they do not want to see Ethiopia access to the coastal line of the Red Sea or the Gulf of Aden. This is a big problem, and I think that even though Turkey is trying to do its best. So تحتو مبزحت جزية جبتي كابتن بحري بزور ربح هذا اللوايا ربح مال دم استراتيجية وقال يكونس فاينانشال ربح اللوا خالو كله قبل عليو جنزب ربح اللوا التسويس كانال ناتهم دم ربح ناتو ويون تتقمناتو كقتل تقينو بنيو تعرف دقق حزوة من زخول ترايتي بابل المندب سيف قوم زغلي بفلاي دم تبياز بهالحيلة وانتم متسيو بسويس كانال يرم حنتي بنيل نحرعت يوم ناسي بزي سويس كانال كان عطوا بين يوم يمزح جبتاويا نقدناتهم قال ماله بزي كان عطوا نخلينا زبل calculation يزلهم كالو وصاي تايم قبروا إثيوبيا نيل تعطي يوم بمنتهى قاص وعقله وجوخ قبروا خلي يوم يا نكاو أو كي أتاخا أنت حيل لك كاي تحطه سلازي نحرنا بحر ما تيوم كينهم يبلو من ولا حنت سلازي زخونة هاجر دما زخون يكون عقم زي بالله تكون هيدلني ليفرج كل واحد تدلي كم نايجبسي كنتات نحر قينوجن كل زي كعلك أخذ جبر لك that's why أبي إثيوبيا جبسي زخية زلوا كنتات كل نريالنا إذا كانت تحازو كم فتنينا جبسي كم زتبلالا جبسي دما أكتيف زخونة دبلوماسية نبي أوروبا حبرت كيدون يرو منيسر وجاتو سايناتهم مس أمريكا دما مس حدش من محضر very soon كنرينا ركبات كجبر كم زخونة كقوايو مخنياتو نزو كنتات زي أبي إنتاج جيرو خمسة لك كريك ميج. In order to mediate to find a solution, the core aspect of the dispute between Somalia and Ethiopia, that is the Ethiopian access to the sea, has not been completely addressed so far. So Egypt right now, in some ways, trying to build along with Eritrea a sort of anti-Ethiopian coalition. So I think that the region. So it is Arab كل جزء جبتنا إيرتران زخدوا زلوا زندنا تم إكسبرت بحاله تنقلوا إذا قال إكسبرت تبلت تنقلوا حتى جنيا قال يفعل بعلى إيرترا كون كله صار إيرترا كلهم إكسبرت يوم زبحاله سلزي إيرترا مس جبت تجبرت زندنا بزخواني يكون calculations of course إثيوبيا جبتي سلايتنا إثيوبيا جبت أنت سلايت هاجراتين إيرترا مس إثيوبيا زندنا غير خلا صار جبت تخيلني يا رمالدي as simple as that ኤርትራ ምስ ኢትዮጵያ ናይ መሬት ዶብ ኣለዎም ዓቢ ኤርትራ ምስ ግብፂ ድማ ብቀይ ባሕሪ ረኸቡ እዮም ስለዚ ንኤርትራ ምስ ክልቲኦም ሃገራት ዝምድና ክትገብር ፅቡቅ እዩ ሕማቕ ኣይኮነን ግን እቲ ሓደ ሃገር ክወረክ እየ ዝብል ዘሎ እንተኮይኑ ምስኦም ዝምድንኦም ጠጠው ኣቢሎም ምስ ካልኦት ሃገራት ዝምድንኦም መቕፃል ንኤርትራ ፀረ ኢትዮጵያ ምዃን ማለት ኣይኮነን ግን ኣጋይን ኣብዚ እውን ክልተ ሪፖርትስ ክበኩም እየ ብፍላይ ናይ ኣሜሪካ ተራ ድማ ዓብ ክህሉ እዩ ኣብዚ
እንድገኝ ፈልጋለሁና ጋብዙኝ ያለ ይህንንም ጥያቄ አቅርቦ ያልተጋበዘ የአገር መሪ ከአብይ ውጪ ስለመኖሩ የታወቀ ነገር የለም። የብልጽግናው መንግስት ጠቅላይ ሚኒስትር ግን ይህንን በዓለ ሲመት ለመታደም ፈልገው ጥሪም እንዲላክላቸው ጠይቀው ሳይጋበዙ ቀርተዋል። ይህንን አስመልክቶ ኢትዮ ፎረም ከዲፕሎማቲክ ምንጮቹ ያገኘውን መረጃ ባሳለፍነው ሳምንት መዘገቡ አይዘነጋም። የብልጽግናው አገዛዝ አለቃ በውጭ ጉዳይ መስሪያ ቤታቸው በኩል በዚህ በዛሬው የዶናልድ ትራምፕ ድግስ ላይ የመገኘት ፍላጎታቸውን በክረው ገልጸው ነበር። በርግጥ ኢትዮጵያ መታደም ትፈልጋለች በሚል መልክ አቅርበውት እንደነበር ታውቋል። አብይ አሕመድ ናብቲ ፕሬዚደንታዊ ኢናጉሬሽን ናይ ዶናልድ ትራምፕ ንክሳተፍ ዕድመ ንክግበረሉ ብዙሕ ግዜ ከም ዝሓተተ መንገዲ ሚኒስትር ጉዳያት ወፃኢናቱ እዩ ዝነግር ዘሎ። ውሕዳት መራሕቲኦም ከምኡ ገይሮም ዘለንስኪ ናይ ዩክሬን እውን ሓቲቱ ነይሩ ሰለስተ ግዜ ሪጀክትድ ኮይኑ ተባሂሉ ኣብዚ እውን አብይ አሕመድ ከም ዝሓተተ እዮም ዝገልጹ ዘለዉ። أنا كم ناتي مردات أبي أحمد كم قليل عدل مس دونالد ترامب ترخيبه ناتي رويتيز قلت لكم زلوا أبو جروتن برك يخو يقرب على كل هم زخل ترفلت كقربكم يخلي دونالد ترامب نزي أبي أحمد اجري ساب لحسو أجندو كسال زغل سموهانو كل سبيل فلطة إنه هو حكى عليه لون من بريزنتير ترامب إسو ودعفية بالنير ذكرونا إمارات كيدو كومو جيريز بعد ገንዘብ ንኽረክብ ደገፍ ንኽረክብ ቻይና እንተኸይዱውን ከምኣ ከም ዝገብር ንፑቲን ተረኺቦ ከምኣ ከም ዝገብር እምበር ብመትከል ጥዑይ ስለ ዝኾነ ይኮነን ዝሕግዝዎ ወይ እውን ንሱ ኮላብሬት ዝገብሩ ዘለዋ ናተይ መረዳእታ ናተይ ኣይፈልጦን እንታይ ከም ዝገብር። ዶናልድ ትራምፕ ግን እዚ አብይ አሕመድ ግን ካብ ዝረኣኹ ኣነ ካብ ዝከታተሎ ኣካይዳ ናቱ ብፍላይ ፎሬን ፖሊሲ ናቱ ኢለኩም እየ ብፍፁም መትሓዚ የብሉ። እቲ እንኮተን ሃገራት ምስ ኢትዮጵያ ክቕፅላ ዝደልያ ምስ ረኸቦም ከምዝኒ ናይ ፈረንሳይ እኳ ብግልፂ ዝገብሮ ይሓቅፎ ማይ ብራዘር ገለመለ ናበለ ከምኡ ስለ ዝብል ከምኡ ካልእ ዲፕሎማቲክ ቋንቋ ስለ ዘለና ኤርትራ ፕሬዚደንት ረይዎ ሰላም ይብሎም ተወዲያ ኣላ ዲግኒቲ ዘለዎ ሰብ ክብረት ዘለዎ ጉንብሕብሕ ኣይብልኒ። ሕጂ አብይ አሕመድ ከምኡ ይኮነን ወላቶም ናይ ኢትዮጵያ ካልኦት መራሕቲ እውን ከምኡ ባህሪ ኣለዎም ኮይኑ ዝስማዓና ኣብቲ ክረኽቦም ከሎ ነቶም ካልኦት መራሕቲ ጉንብሕብሕ ኢሎም በቃ በጃኹም ስለዝገይር ኢሎም ስለመንዎም أشكلهم نيم كم عينت أبكال هجرات سلزيريو أوكي maybe I have to تخيلنا رديت نبوم تدين لكن نزوم مساكين عين بدل عينتيو أبي إرترا قمت لهم بمحرنيا دما نحنا حيال هجرنا نبزز الله هجر كنت فينا قليلا كما بمحرنيا بتوقعن قطعت كالجيرا من زاربا بنا international نتوم راح تقربون كلهم بتجاهم إحنا تميز بيزا لنا حق زنارتنا نابل كايو بخمس من قدت رايت دقف كركب زخلن بر متكل كم زي بلي فلطلو مش كله دواجوكو كم تساتري ولو أمريكا نابن مس بريكس كأتي في التنالو ناب عربي عتوني يبل ناب زخوني يكون حيد زلوا إثيوبيا كأتو تجمع يبلهم لذي مس أمريكا زت أجاع زلوا يلون بريكس هاي ريجكت هاي جبروني يمزلوا مس بوتين مس بريزنتيشن الرهبة ليلو أمريكا I don't know دونالد ترامب كأكم تات نزل سبزي كم دي فوتو دونالد ترامب بيك على تجليتي نزل سبزي دونالد ني أبي أحمد personal فوتوني معناته تا نوبل برايس توهبتون عيا تجباز بالناس اللي زلوا دونالد ترامب أمثلكم نيرامزي It's going to be very interesting. جن انت رغبوا ناتي جمجامي تبركيهو يقرب على اللي كله خمس غل ولا تنوبل برايس كبا كخبله خمس غل. سلزي ترينا جبت دما كمية ولا تم جبت خمان كمية بحرنا الطريقة كم زنا إثيوبيا التون كم قبل زغلي مثلا كذا أي ليبيا مرحي ودرجاسة بلوميرو ساسي عم زنبرو ويون جنبحبحي لهم سرحهم كسالت وزغلوا ويجن مسقطاك روح بزغليلو قرافي ني جبساوي مراحي كميلي عرفني ريبان زباليو سلازي كلت يوم تمساسال زلومي من سعري تحطو it's going to be very interesting to watch جن أبي أحمد ناي دونالد ترامب استخالة متن حرقا كود كله خمزي بلوكو كم زي حرقا خمزي وود كله غير كلام من مخانو فلوت يزي زي زدل خايوخ قبل الكائن تاتي دلك هباي زبل زراباتات سدد مخانو بكل من قدك اسعر مخانو ردوين تزي لنا دونالد ترامب متكل هذا جنيا كونه سلازغل ابز حجي حدش زرابا جمير له سمعوا حدش አይኮነን ግን ሕጂ ዘረባ ዝቅጽል ከም ዝኽእል የምትጋራው ሱዳን በአሁኑ ጦርነት የኢትዮጵያ ታጣቂዎች እየተሳተፉ ነው የሚል ክስ ማቅረቧ እያነጋገረ ነው። ከአንድ ዓመት በፊት የፈጥኖ ደራሽ ኃይሉ መሪ መሐመድ ሐምዳል ዳገሎ አዲስ አበባ መምጣታቸው የሀገሪቱን ጦር መሪ አልቡርሃንን ክፉኛ ያስቆጣና ሱዳንን በኢጋድ ስብሰባ አልገኝም እስከ ማለት ያደረሰ ነበር። ከዚያ ጊዜ አንስቶ አብይ በጦርነቱ የፈጥኖ ደራሽ ኃይሉ ጋር ወግነዋል የሚል ሐሜት ሲነሳ ነበር።
ከሰሞኑ ደግሞ የህወሓት ታጣቂዎች ከአልቡርሃን ጦር ጋር ወግነው በጦርነቱ ተሳትፈዋል እየተባለ ነው። ይህን ተከትሎ በኢትዮ ሱዳን ድንበር ከፍተኛ እንቅስቃሴ የሚያደርጉት የፋኖ ኃይሎች በሱዳን ጀነራሎች ሊደገፉ ይችላሉ የሚል ትንተና እየወጣ ነው። እንዲያውም አንዳንድ የሱዳን የመረጃ ምንጮች የፈጥኖ ደራሽ ኃይሉን የፋኖ ሚሊሻዎችን እየደገፈ ነው የሚል هذا كابت كنريو نخل أرسن تلو زارس زيو وداينا السودان إثيوبيا ويون عطوقات جوجلنا إثيوبيا مسناي السودان مسناي منجس السودان دي مسحمتي مسقال نجار أبت دايناميكس ناي السودان إيد متاو كله كم زخل زردوي بقمت قالوا كابس منجد السودان غيركا أبت وش تاو بوليتيكا ناي إثيوبيا إيد متاون كله كم زخل أنت زي اللي بحج كله كم زخل في الله جبتي عند حري أجريسيف لك تنكسر كوينا سوماليا متيالا بزيد ما سراجنا السودان دحرمتيو نتدوب تتقيمهم نايم حرقت وجللو انصار ኢትዮጵያ ዝቅ አለ ዘሎ ስለዚ ከምኡ ድማ እቲ ናይ ትግራይ ሓይሊ ንሱ እውን ንባዕሉ ረብሓታት ናቱ ስለዚ ግብፂ ኢዳ ክትእትወሉ ትኽእል መንገድታት ከም ዘሎ እንተዘየለ ክሳብ ሕጂ ማለት እዩ ክሳብ ሕጂ እንተዘየለ ግብፂ ኣብዚ ጉዳይ እዚ ኢዳ ክትእቱ ከም ትኽእል ኣብዚ ሕጂ ዝመፅእ ዘሎ ግዜ ኣብ ዘመነ ዶናልድ ትራምፕ ክሪዎ እዮም ዶናልድ ትራምፕ ኣብ ካልእ ጉዳያቱ ከስተብል ተጀሚሩ ሓደ ካብቲ ናይ ዶናልድ ትራምፕ ኣብ መንጎ ግብፅን ኢትዮጵያን ዘለዎ ዳይናሚክስ እንታይ ክኸውን ምዃኑ በቲ ኣካይዳ ናይ ዘን ክልተ ሃገራት ኢና ክንርኢ ኣብዚ ሓለፈ ነቲ ዲጋ ወልዕዎ ኢልዎም ነይሩ ንግብፂ ምክንያቱ እዚ ግብፂ እዚ ዲጋ እዚ ከም ብረኩም ኣይኮነን ስለዚ ብቀደም እውን ክስራሕ ዘይነበረ ዲጋ ብምባል ሙሉእ ብምሉእ ኣብ ጎኒ ግብፂ ኮይኑ ነይሩ ሕጂ ከንታይ ክኸውን ናበይ ገፅካይ ክኸየድ ብሕጂ ኢና ክንሪኦ ክልተን ሃገራት ድማ ዝከኣለን ዲፕሎማስያዊ ቅድድም ክገብራ ምዃነን ኩሉ ዝከኣለን ክገብራ ግብፂ ኤቭሪቲንግ ፖስብል ኣብ ዶናልድ ትራምፕ ተፀጊዓ ክትከይድ ምዃና ስለዚ ዶናልድ ትራምፕ ዝገብሮ ድማ ንዓታቶም ወሳነ ክኸውን እዩ እቲ ውፅኢት ናቱ ድማ ኤርትራ ንኣብነት ዶናልድ ትራምፕ ምስ ግብፂ እንድሕር ወጊኑ ኣብዚ ጉዳይ እዚ ግብፂ ድማ ንኤርትራ ክትጥቀም ክትፍትን እያ ንውጊ ማለት ኣይኮንኩን ዝኾነ ይኹን መንገዲ ኤርትራ ምስ ኢትዮጵያ ከምዘይትዕረቕ ክፅዕሩ እዮም ስለዚ ኤርትራ ብግምጣሉ ረብሓ ክትረክብ ትኽእል እያ ባት ኣጋይን እዚ ጉዳይ እዚ ዳይና ብዙሕ ነገራት ፋክተርስ ዘለዎ ስለዝኾነ ብሕጂ ኢና ክንሪኦ እቲ ኣብዚ ጉዳይ እዚ ኤርትራ ኣክቲቭሊ ክትንቀሳቐስ ኣለዋ ዘብለኒ ዘሎ ምክንያት ድማ እዚ ጉዳይ እዚ እዩ ኣብዚ ሓደ ካብቶም ገጅፍ ኣፍ ዘለዎም ፕሮፓጋንዲስት ናይ ኣብይ ኣሕመድ እዚ ኣካውንት እዚ እዩ እዚ ኣካውንት እዚ ብዛዕባ ኤርትራ ኣሉታዊ ምፅሓፍ ጥራይ ዘይኮነን ብፍላይ ኢትዮጵያ ብወቅዒ ረጂም ቼንጅ ኣብ ኤርትራ ክፅዕር ኣለዋ እዩ ዝብል ዘሎ እሱ ጥራይ ግን ኣይኮነን ብዙሓት ኣካውንት እዮም ስለምንታይ ከነግሮም ኣለና ኣብይ ኣሕመድ ብእንግሊሽ ኣይፅሕፍን እዩ ርግፀኛ ነቲ ህዝቢ ኢትዮጵያ ኦፒኒየን ሊደርስ ነቲ ህዝቢ ከንቅሕዎም ዝደልይዎም ሰባት እዚኣቶም እዮም ዝኾኑ ብዙሓት ፈለወርስ ዘለዎም እዮም ብዙሕ ነገር ኣንፃር ኤርትራ ሕጂ ድማ ብውፁእ ኣንፃር ኤርትራ መንግስቲ ንምቕያር ኣክቲቭሊ ክንሰርሕ ክንክእል ኣለና ይብላ ኣሎ ናይ ኤርትራ ኣካውንት ኮመንት ዝብል ነይሩ ካላርሲ ነይሩ ስለምንታይ ኢኹም ንኩናት ተጠባብዑ ገለገለ እዩ ዝበሃል ብወገን ኤርትራ ሰብ ከም ዝቕብል ከሎ ከምኡ በሉ ማለት ኣይኮንኩን ግን ኢንጀነራሊ ኣብ ውሽጣዊ ፖለቲካ ናይ ኤርትራ ኢትዮጵያውያን ብጣዕሚ እዮም ኢዶም ክእትዉ ዝፍትኑ ዝኾነ ኤርትራዊ ኢትዮጵያ ኣብ ኮሜንት ናተይ ክትበታተን ኣለዋ ኢሉ ዝፅሕፍ ሰብ ኣሎ እሳቶም ግን ከምዚ ፕሮሚኒየንት ዝኾኑ ሰባት ቀፃል እናወፁ ዓሰብናትና እዩ ሃገር ክትብተና ኣለዋ ኤርትራ ክንጥርንፋ ኣለና ዝብል ከም ንቡር ጌርካ ይትወሰድ ስለምንታይ ንቡር ኮይኑ ዋይኖት ኤርትራ ከምኡ ኣክቲቭ ዝኾነ ዘረባ ንኣብነት ኣወልቲ እንተ ዝብል ነይሩ ከምኡ ካልእ ነገር እዩ ነይሩ ዋላ ክንደይ ሰብ ከማንስካ ትስምዖ እዩ ፅቡቅ እዩ ግን ንፀላይኻ ኣመና ከተኽብሮ የብልካ ክትጥንቀቐሉ ኣለካ ዘየድሊ ነገራት ክትፍጥሪ የብልካ ግን ኣትሊስት እቲ ኣወልቲ ዕድ ኣብ ዝሓለፈ ዝበሎ ተንከስ እንድሕር ኢልኩም ዘለኻዮ ኩርሲ እውን ኣብ ሓደጋ እያ ዘላ ብምባል ኣጠንቂቖ ነይሩ ፅቡቅ እዩ እሱ እምበር እሳቶም ደይብሉ ስለ ዝኾኑ ኤርትራ ንክትፍክር ኢላ ወይ ከለ ኣይኮነትን ብጣዕሚ እዮም ደፊሮምና ዘለዉ ካብ መጠን ንላዕሊ እቲ ዝዛረብዎ ዘረባ ኣምላኽ ሃይላ ሂቦምን እምበር እቲ ዝደልይዎን ዝብህግዎን ክድምስሱና እዮም መሬትና እንተዘይኮይኑ እቲ ህዝቢ ኣየድልዮምኒ ብዙሕ ህዝቢ ኣለና ስለ ዝብሉ እቲ ህዝቢ ድማ ክቃለሶም ምዃኖም ስለ ዝፈልጡ ንኤርትራ እንተመፅኦም ንኩሉ ፀራሪጎም እዮም ክመፁ ዝደልዩ ኣይኮነሎምኒ ግን ከም ሕጂ ሽሕ ግዜ ዓመታት ፈቲኖም ኣይሰለጦምን ብሕጂ ድማ ክሰልጦም ከም ዘይኮነ ርግፀኛ ኢና ንቐፅል ኣብቲ ናይ ቁጠባ ዝብልዎ ዘለዎ ሰብ ናብ 31 ቢልዮን ዶላር ዓብየሎም ጸሊም ዕዳጋ ዶላር እውን ናብ ልዕሊ 153 ብር በፂሕሎም ሚኒስትሪ ፋይናንስ ኣብ ዝቐረበ እዋን ኣብ ርብዒ ዓመት ዘውፅኦ ሓፈሻዊ ፀብፃብ ዕዳ መንግስቲ ካብ ሰነ 2016 ጀሚሩ ናይ ደገ ዕዳ ሃገር ካብ 28.8 ቢልዮን ዶላር ናብ 31 ቢልዮን ዶላር ከም ዝወሰኸ ይምልክቶም ነዚ ዝጠቐሰ ምክንያት ድማ ኣብ ዕዳጋ ዝተመስረተ ንግዲ ሸርፊ ወፃኢ ምትግባርን መንግስቲ ኣብዘን ዝተጠቐሳ ሰለስተ ኣዋርሕ ብድምር 1.6 ቢልዮን ዶላር ልቓሕ ካብ ዓለም ለኸ ትካል ገንዘብን ባንኪ
ዓለምን ምቕባል እዩ ተባሂሎም እቲ ሰነድ ዕዳጋ ከም ዘመልክቶ እንተኮይኑ እቲ ናይ ወፃኢ ሸርፊም ቅድሚ እቲ ትራንዛክሽን ሓደ ወርሒ ማለት እውን ኣብ ሰነ 2016 ከም ዝተገብረ ሓፈሻዊ ውሽጣዊ ፍርያት እቲ ሃገር ኣብ 2017 ካብ ዝነበረ 207 ቢልዮን ዶላር ኣብ መወዳእታ ወርሒ መስከረም ናብ 100 ቢልዮን ዶላር ወሪዱ ተባሂሎም ውሽጣዊ ፍርያት እቲ ሃገር ብዶላር ክዕቀን ከሎ ዝዓት ንግዲ ሸርፊ ወፃኢ ኣብ ወርሒ ሓምለም 2016 ከም ዝተኣታተወ ዝፍለጥ እዮም እዚ ኣብ ዕዳጋ ዝድረኽ ሸርፊ ቁጠባ ናይ ኢትዮጵያ ብዙሕ ሰንኮፍ ከም ዘለዎን ኣብ ሓደጋ ከም ዘለዎን ዝገልጽ ሓበሬታ ብተደጋጋሚ ክስማዕ ፀኒሑ እዩ ግን ተፈላለየ ትንተና እውን ይወሃቦ ነይሩ ኤግዛክትሊ ናበይ ገፁ እዩ ዝኸይድ ዘሎ እቲ ቁጠባ በቲ ሓደ ፅቡቕ ኣሎ እቲ ቁጠባ ናትና ዝብል ዘረባ ቀፃሊ ኢና ንሰምዕ ጂዲፒ ናቶም ይዓብሎ ናብ ከምዚ ገፁ ይድይብ ኣሎ ዝብል ዘረባ ክስማዕ ነዊሕ ገይሩ እዩ ኣብ ሕጂ ንሪኦ ዘለና ድማ ብሰንኪቲ ዲቫልዌሽን ናይቲ ካረንሲ ንኢትዮጵያ ብር 100 ዶላር 57 ብር ዝነበረ ናብ 130 ገለ መለታት ደይቡ ስለ ዘሎ እቲ ቁጠባ እቲ ጂዲፒ ናቶም ድማ ብመንፅር መሬት ከም ዝሃረመ ዝገልፅ ሓበሬታ ኣሎ This is a very important information ምክንያቱ ኩሉ ሰብ እውን ዝከታተሎ ዘሎ ኮይኑ ይስማዓኒ ሓደ ኣርቲክል ወፂኡ ነይሩ ዕዳ ናይቲ ሃገር እናወሰኸ ይኸይድ ኣሎ ዕዳ ይወስዱ ስለ ዘለዎ ዝብል ዘረባ ኣሎ ቀፂሉ ድማ ብሰንኪቲ ናይ ዲቫልዌሽን ናይ ካረንሲ ብብዙሕ መንገዲ ክትትንትኖ ትኽእል ኢኻ ብብዙሕ መንገዲ ክትዛረቦ ትኽእል ኢኻ ብዙሕ ነገራት እውን ኣብ ግምት ዘእተወ እዩ ኣቢ ከምኡ ዝገበረ ቅድመ ኩነት ከም ፕሪኮንዲሽን IMF ስለ ዝገደዶ እዩ ከም ገይሩ ይደልዮ ስለ ዝነበረ ይኮነ ንዓመታት እዩ ተሓቲቱ ኢትዮጵያ ነዚ ስጉምቲ እዚ ንክትወስድ ኢትዮጵያ ንዓመታት እያ ተሓቲታ ግን ኩሉ ግዜ ኖ ይብሉ ነይሮም ሕጂ ግን ተገዲዶም ከም ዝገበርዎ ምክንያቱ ገንዘብ ስለ ዘድልዮ ዝነበረ ነዚያ ከይገበርካ ድማ ይንበካልና ኢሎሞ እቲ ጂዲፒ ናቶም ድማ ጎዲሉ ኣሎ ይብሉ ኣለዉ I have to investigate this ምክንያቱ ብልክዕ ኣብ ልዕሊ እቲ ሃገር ብዙሕ ፀገም ከም ዘለዎን እቲ ካረንሲ ዲቫሉዌሽን ድማ ነቲ ሃገር ኢንፍሌሽን ምንሃር ናይ ዋጋታት ካልእ ፀገማት ብዙሕ ፈጢሩሎም ከም ዘሎ እዩ ዝንገር ዘሎ the relationship between currency devaluation and GDP I don't know እዚኣ ኣነ ባዕለይ ኢንቨስቲጌት ገርያ ዳይሬክት ሪሌሽንስ ክረኽበላ ይከኣልኩን ምክንያቱ ናይ GDP መብዛሕትኡ ግዜ ግሮስ ዶሜስቲክ ፕሮዳክት እዩ ስለዚ ናብ ዕዳጋ ብዶላር እዮም ዝሸጥዎ መብዛሕትኡ ግዜ እቲ ውሽጣዊ ኩነታት ነቲ መናብሮ ከቢድ እቲ GDP ክሳዕ ክንዱ ክወርድ ይኽእል ኣይወርድን ዋላ እውን እቲ 207 ኤግዛክትሊ መን ይዕቅኖ እውን እኳ እርግፀኛ ኣይኮንኩን ኣነ እቲ 207 በፂሑ ዝብልዎ ሲ ከመይ ገይሮም እዮም ዝዕቅንዎ ምክንያቱ GDP is not a good indicator እዩ ዝበሃል ብዓለም ደረጃ ዋላ እኳ ከም ልሙድ ዝጥቀምሉ ይሃለዉ እምበር ታንክታት ጥራይ እንድሕር ኣፍሪካ ኣብ ሃገርካ GDP ናትካ ላዕሊ ክኸይድ ይኽእል እዩ መዳፍዕ ጥራይ ፈንጂ ጥራይ ዘፍሪ ሃገር GDP ናቱ ላዕሊ ክኸይድ ይኽእል እዩ ንኣብነት ናይ ራሻ ቁጠባ GDP ናቶም ፅቡቅ ዝኸይድ ዘሎ ኣፅዋር ብብዝሒ ስለ ዘፍርዩ ዘሎ ኣብ ሃገሮም እዩ ዝበሃል ስለዚ GDP ትክክለኛ መዐቀኒ ናይ ቁጠባዊ ፕሮግረስ ኣይኮነን ግን ካብቲ ዓለምና ብብዝሒ ትጥቀመሉ ድማ እዩ ምክንያቱ ሜጀርመንት ስለ ዝኾነ መዐቀኒ ስለ ዝኾነ ይጥቀምሉ እዮም ስለዚ ሓደ ካብቲ ባጤራ ናይ ኢትዮጵያ መሬት ስለ ዝሃረመ ቁጠባ ናቶም ድማ ኣንቆልቁሉ ከም ዘሎ ብዙሓት ኣክቲቪስትስ እውን ክፀሓፍ ሪኦ ኣለኹ ሓደ ካብኦም ተስፋኒውስ እውን ኢሉ ነይሩ ካልእ ስቲቭ ሃንክስ ዝበሃል እውን ሓደ ኣሜሪካ ሎቢስት ዋላ ኢኮኖሚስት እውን ቁጠባ ናይ ኢትዮጵያ መሬት ከም ዘበጠ ዝገልፅ ሓበሬታ ወፂኡ ነይሩ we will see the validation at international institutions እንታይ ክብልዎ እዮም ናይ ብሓቂ ከምኡ ድዩ ኮይኑ ዘሎ ወይስ ንኢትዮጵያ ሽፋን ክገብሩላ እዮም ብሕጂ ክንሪኦ ኢና ነታ ዘላ ሓበሬታ ሞር ኢንቨስቲጌት ክገብረ but still እቲ ዘሎ ቁጠባዊ ኩነታት ናይ ኢትዮጵያ ግን ንማንም ዝጠፍእ ንማንም ዝስወር ኣይኮነን ደሞዝ ከይወሰኽካ ባጤራ ብክንዲ ዝዋጋ እንድሕር ወሲኹ እቲ ህዝቢ ከቢድ እዩ ክኾኖ እናብሮ ኣዝዩ ከቢድ ከም ዘሎ ብፍላይ ካብ ደገ ዝመፅእ ንብረት ኣዝዩ ክኸብር እዩ ምክንያቱ ብውሽጢ ዶላር ቀደም 57 ዝነበረ ሕጂ ናበይ ገፁ ደይብሎ እቲ ባጤራ ነቲ ዶላር ክረኽብዎ ብ57 ብር ሓደ ዶላር ይረኽቡ እንተነይሮም ሕጂ ሓንቲ ዶላር ንክረኽቡ 140 ብር ክኸፍልሎም ስለዚ እቲ ዋጋ ናይቲ ካብ ደገ ዝመፅእ ሰማይ ክትኮስ ደሞዝ ናይ ሰብ ኣብ ሰራሕተኛ ናይ መንግስቲ ድዩ ካልእ ደሞዝተኛ ሰራሕተኛ ግን ክንዱ ኣታዊ ስለ ዘይብሉ ሂወቱ ብጣዕሚ እዩ ከቢድ ዝኸውን እዚ ከዓ ኣብቲ ሃገር ቅልውላው ከም ዝፈጥር ፍሉጥ እዩ ከድሕንዎ ኢሎም እቶም IMF ገንዘብ ህብዎ ኣለዉ በት we will see ኣበይ ከብፅሕዎ እዮም ካብዚ ከድሕንዎ ድዮም ወይስ ቦጌሩ ድዩ ክፍንጀር ክንርኢ ኢና ማለት እዩ
ከውጭ ጉዳይ ሚኒስቴር የአፍሪካ ጉዳዮች ኃላፊ ሞሊፊ የኢትዮጵያ መንግስት ጸጥታ ኃይሎች በአማራና ኦሮሚያ ክልሎች የሚፈጽሟቸው ድርጊቶች አሳሳቢ እንደሆኑ መናገራቸውን የፈረንሳዩ ፍራንስ 24 ቴሌቪዥን ጣቢያ ዘግቧል። እንደ ማንኛውም አማጺ ኃይል አሜሪካ ከኢትዮጵያ ጋር የነበራትን የቀድሞውን ትብብር መመለስ እንደምትፈልግ የገለጡ ሲሆን ሆኖም የቀድሞ ትብብር ወደ ነበረበት እንዲመለስ የኢትዮጵያ መንግስት መውሰድ ያለበት እርምጃዎች እንዳሉ ጠቁመዋል ተብሏል። ዛሬ ስልጣኑን የሚለቀው የፕሬዝዳንት ጆ ባይደን አስተዳደር በሰሜኑ ጦርነት ወቅት ከተፈጸሙ የሰብአዊ መብት ጥሰቶች ጋር በተያያዘ ኢትዮጵያን ከአሜሪካ የአፍሪካ የቀረጥ ነጻ ስምምነት ተጠቃሚነቷ ማገዱ ሓደ ካልእ ድማ መንግስቲ አሜሪካ አገይን ኣብቲ ናይ ጆ ባይደን ምሕደራ ኣብ ናይ መወዳእታ ሰዓታት እውን እንተኾነ ኣብ ኦሮሚያን ኣብ ኣምሓራን ዝግበር ዘሎ ግሰት ኣብ ልዕሊ ሲቪላውያን ዝግበር ዘሎ ተፃቦ ሞትን ቅትለትን ማለት እዩ يعزبو كونسيرن كم زغبرلو زلو يزنجر زلو سلازي كالي زون ناي مودة ريكومنديشن ناتوم نيتوبيان حق زادي كونه إثيوبيا حدا قال له وايلوم يوم زغت فزلو that's another thing بحج كرايو ناي جو بايدن زيو ديلو ناي مودة ساعات حبريتا ناتوم دما نزي مسل حجنا بناتنا قصنا حسقرينا مجمريا قلنتهم قربيتا ቾረዳና ደብረጽዮን ገብረ ሚካኤል አዲስ መልእክት ልከዋል። ፓትርያርክ ብፁዕ ቅዱስ አቡነ ማትያስ ለትግራይ ጊዜያዊ አስተዳደር ፕሬዝዳንት ጌታቸው ረዳና ለደብረጽዮን ገብረ ሚካኤል ደብዳቤ መላካቸው ተሰምቷል። ፓትርያርኩ ለሁለቱ የህወሓት ፖለቲከኞች ደብዳቤ ላኩት ትግራይን ዳግም ወደ ጦርነት ሊያስገባ የሚችል እንቅስቃሴ እየተደረገ መሆኑን በተሰማበት አጋጣሚ ነው። ፓትርያርኩ ለጌታ እዚ ንሪኦ ዘለና በብዙሕ ወገን ዝዝረብ ዘሎ ጉዳይ እዩ። ኣብዚ እውን ተራና ሰበያ ያለው ግልጽ የሆነ ወጥቷል። በጣም ግልጽ የሆነ ወጥቷል። ምናየው ዝንባሌ ግን ትግራይ ውስጥ አደገኛ ሁኔታ ነው ያለው። በጣም አደገኛ አጉራ ዘለሎች ያሉበት ወደ ጦርነት ለመግባት ያሰፈሰፉ ሰዎች ያሉበት እንዳልከው ከኤርትራ ኢሮብ ኢሹ አይደለም ኢሮብ ከሻቢያ ጋር ኦርጋናይዝድ ሆነን እንዴት መንግስት እንገለብጣለን የሚል ሐሳብ የሚያጠነጥኑ አመራሮች ያሉበት ጀነራሎች ያሉበት በስም ዝርዝር የሚታወቁ ከፕሪቶሪያ ስምምነትም በወጣ መልኩ ምን አይነት ድብቅ ዝግጅት አለ የሚለው እየተነገረ ያለበት ዲዲአር እንዲሰራ ሲጠየቅ ውሸት ነው ብለው ይውጡ። ዛሬ ግን አንደበቱን ዚፕ አድርጎ ከሻቢያ ጋር መስራት አለብን የሚል አሳፋሪ መዋቅር ነው እየተፈጠረ ያለው ሚዲያውን ጨምሮ። sometimes ዝብሉ ዘለው ኣብ ቲ ፓትርያርክ ኣብ መንጎቶም ሓይልታት ዘሎ ቅድሚ ሕጂ ብጳጳሳት ተፈቲኑ እዩ፣ ብምሁራት ተፈቲኑ እዩ፣ ብሃብታማት ተፈቲኑ እዩ፣ ብዓበይቲ ዓዲ ተፈቲኑ እዩ፣ ብኣብን ኮላይ ተፈቲኑ እዩ፣ ብማይክ ሃመር ተፈቲኑ እዩ። ኩላቶም ፈቲኖሞም እቲ ኣብ ትግራይ ዘሎ ናይ ፖለቲካ ፅምኢ ክንብሎ ንኽእል ኢና እቶም ኢሊት ናይ ትግራይ ናይ ህወሓት ተረፍ ማለት እዩ ብሓደ ኮይኖም ነታ ሃገር ነታ ክልል ከመሓድሩ ኣብ ዘይክእልሉ ደረጃ ስለዚ ቀርብ ዘሎ ኩናት ክመፅእ ከም ዝኽእል ብኩሉ መንገዲ ዝዝረብ ዘሎ እቲ ኩነታት ብኩሉ መንገዲ ናብ ኩናት ክኸይድ ከም ዝኽእል ዝተንቢ ኩነታት ንርኢ ዘለና እዞም ፕሮፓጋንዲስትስ ናቶም ድማ ብዝለዓለ መንገዲ ይደፍኡሉ ኣለዉ። እዚ ሕጂ ከምዚ ኢሉ እናሃለዎ ከሎ እቶም ሰብ ናብ ሃገሩ ክኣቱ ከሎ ዘእውዩ ኣብ ኩናት ዝቀራረብ ዘሎ ቦታ ንዝበሃል ዘሎ ኣብ ከይዶም በዓላቶም ከብዕሉ ፀገም የብልና ንሕና ከም ድሌቶም ኣብ ዝደለኻዮ ክትከይድ ትኽእልካ ምርጫ ኤርትራዊ ናብ ኤርትራ ከይድ ከሎ ክእውዩ ከለዉ ግን ናይ ብሓቂ ይሕዝነካ። እዚ ንጎኒ ንግደፎ Now I am coming back to a topic ናይ ውሽጣዊ ጉዳይ ናይ ኤርትራ ብዙሕ ትሕዝቶ ስለ ዘለኒ ሓደ ካብኡ ድማ let's start ምዝያ ናይ እዚያ ስእሊ ካብ ኤርትራ ወፂያ ርአያ ነይረ። እዚያ ስእሊ እዚያ every time ካብ ኤምባሲ ናይ ቻይና ዝወፅእ ስእሊ እዩ። ኤምባሲ ናይ ቻይና glad to attend the closing ceremony for the training program in Eritrea today. Congratulations to all participants for their achievements. Together, let's bring the 10 cooperation actions from the folk tonight African China ዝተገባበረሉ ስምምዕ ክፋል ናይቲ ቤጂንግ ሳሚት ማለት እዩ። ስለዚ strength our strategic partnership ሓደ ካብቲ ዝበለፀ ክግበረልካ ዝኽእል ኣብ ሕብረተሰብ ዓቕሚ ሰብካ መልዓል እዩ። ዓቕሚ ሰብ ናይ ኤርትራ ብኩሉ ደረጃ ክዓቢ ከሎ እዚ ድማ ሓደ ካብቲ ተስፋ ክበልና ዝግብኦ እዩ። ሃገር ብሰብ እያ ትህነፅ። ዓቕሚ ናይ ሰብ ክንብል ከለና ድማ ናይ ፍልጠት ዓቕሙ፣ ናይ ቴክኖሎጂ ዓቕሙ፣ ናይ ሳይንስ ዓቕሙ። ስለዚ እዚ ትሬኒንጋት ዝግበር ዘሎ ኣብ ዝተፈላለየ ኣብ ዝሓለፈ እውን ካልእ ስእሊ ነይራ ኣቕሪብያ ደ ኣቕርብኳ ርግፀኛ ኣይኮንኩን ብዛዕባ እንታይ ነይሩ እሱ ኸ መራሕቲ ካብ ዝተፈላለዩ ዲፓርትመንታት ናይ ኤርትራ ዝወፁ ካብ ዝተፈላለዩ ሚኒስትርታት ዝወፁ ማለት እዩ ብመንገዲ ዩኤንዲፒ ምስቲ ናይ ሲንጋፖር
ኣለዎ ኣገባብ ስልጠና ናይቲ ሊክዋን ዩ መራሒ ኣካዳሚ ኣለዎ ናቱ ናይ ከመይ ጌርካ ሃገር ተመሓድር ዝብል ትሬኒንግ ከም ዝወሰዱ እዚ ንኣሽቱ ነገራት ክመስል ይኽእል ግን ብጣዕሚ ፅቡቅ ተስፋ ዝህብ ነገራት ኢና ንርኢ ዘለና መንእሰይ ብፍላይ ድማ ምስ ቻይና ዘሎ ኣነ ፖዚቲቭሊ ዝርዮ መንእሰያት ናትና ኣምባሳደር ናይ ቻይና ሓደ ካብቶም ኣክቲቭ ኣብ ኤርትራ ዘለው እዩ የስ ካብኡ ንላዕሊ ክኸውን እየ ዝደሊ ኣነ ቻይና ሞር ኢንቮልቭድ ክትገብር ኣብቲ ኢኮኖሚክ ምብርባር ናይ ቁጠባ ናይ ኤርትራ ብዙ ፀጋታት ኣለዋ ሽርክነት ናይ ክልቲአን ድማ ቀሊል ኣይኮነን ስለዚ ቻይና ሞር ደፕስ ዕምቆ ዘለዎ ቆላ ኣብ ቁጠባ ጥራይ ካሊእ ናይ ሴኪሪቲ እውን ብዙሕ ሰብ ይደልየ እዩ ግን ምናልባት እሱ ካልእ ኣርስቲ ክኸውን ይኽእል እዩ ኣብ ቁጠባ ግን ልዕል ዝበለ ደረጃ ተሳትፎ ዋላ እውን እንተተኻኢሉ ኣነ ከም ናተይ ደስታ ደስ ትብለኒ ማለት እዩ ንቻይና ከይዱ ሰብ ክመሃር ጥራይ ዘይኮነስ እቶም ስኮላርስ ካብ ቻይና ኣምፂኻ እውን ኣብ ሃገር ኤርትራ ስልጠና ክወስድሉ ዝኽእሉ መንገዲ ምግባር እውን እቲ ዝበለፀ ኤፌክቲቭ እዩ ምክንያቱ ነቲ ብፍላይ ነቶም ተማሂሮም ዘለዉ ናይ ሃገር ኤርትራ ተወሳኺ ስልጠናታት ዘድልዮም ኣብ ምፅኢኻ በቶም ኪላታት ስልጠና ክትቦም ከለካ ሞር ውፅኢታዊ እውን ክኸውን ይኽእል እዩ ብዋጋ እውን ክትሪኦ ከለካ ስለዚ እቲ ዓቕሚ ሰብ ንምምዕባል ዝግበር ዘሎ ተበግሶታት ዓብይ ክብሪ ክወሃቦ ይግባእ ቀፃሊ ክጠቕሳ ዝደሊ ሎሚ ግን ክሰርሓ ቅሩብ ግዜ ዝወሰደትለይ ኣብ ኤርትራ ካብ ዘለዎ ሚኒስትርታት ኩሎም ዓይነት ሚኒስትርታት ብጃካ ሚኒስትር ናይ ሓበሬታ ምክንያቱ ሚኒስትር ሓበሬታ ናይ ግድን ኣብ ሶሻል ሚድያ ክፅዕብ ስለ ዘለዎ እቶም ካልኦት ሚኒስትርታት ግን እቶም ትፈልጡ ንገሩኒ ኩላቶም ናቶም ፕላትፎርም ሎም ናቶም ናይ ሓበሬታ መዘርግሒ ፔጅስ ኣለዎም ድየብሎምን እቶም ትፈልጡ ፀሓፉለይ ሚኒስትር ፍትሒ ናይ ኤርትራ ግን ኣብ ትሕቲ መርሕነት ናይ ፎዚ ሃሽም ኣነ ከም ኣብነት ፅቡቅ ኣብነት ዝረኣኽዋ እያ ብዙሕ ግዜ ነቲ ዘሎ ወላካ ኤቭሪደይ እንተዘይበሉ ቀፃሊ ተበግሶታት ኣብዘን ዝሓለፈ ዓመታት ኣነ ካብ ዝከታተሎ ካብ ቅድሚ 10 ዓመት ይከታተሎ ነይረ ክብለኩም ኣይክእልኒ ኣነ ንባዕለይ ኣብ ኤክስ ከማን ኣይነበርኩን ሓቂ ሓሽ ኣብዚ ቀረባ ኣብ ኤክስ ክሳተፍ ጀሚረ ስለዚ እቲ ሚኒስትር ናይ ፍትሒ ሃገር ኤርትራ እቲ ፔጅ ናቱ ሓበሬታ ናይቲ ሚኒስትርታት ዘውፅእ እዩ ኤቭሪ ዲቴይል ናቱ የውፅኦ ማለት ኣይኮነን ግን እቲ ርክባት ኣገደስቲ ኣብ ፔጅ ናቱ ኣብታ ፔጅ ናታ ኣፕዴት እናገበረት ምስ ናይ ኣምባሳደር ናይ ቻይና ክራኸቡ ከለዉ ከምኡ ድማ 2-3 ግዜ ኮንፈረንሳት ተምሃሮ ዩኒቨርሲቲ ብደገ ካብ ሳውት ኣፍሪካ ፓርትነርሽፕ ምስ ዩኒቨርሲቲ ገይሮም ኣብ ኣስመራ ተማሂሮም ብማስተር ዲግሪ ዝተመረቑ ዘመረቐ ሚኒስትሪ ኣመሪቑ ጥራይ ዘይኮነ ካልኦት ሚኒስትራት ኣይገብሩን እዮም የብለክኒ ብወግዒ ብሚድያ ከም ዝመሓላለፍ ዝገበረ ሚኒስትር እንተሎ ኣብ ናይ ሶሻል ሚድያ ኣጠቃቕማ ቢግ ኮምፕሊመንት ነዚ ሚኒስትር ናይ ፍትሒ ናይ ኤርትራ እዩ ሚኒስትር ፍትሒ ናይ ኤርትራ ነቲ ሶሻል ሚድያ ኣጠቃቕማ ናቱ ነቲ ህዝቢ ብትክክል እንታይ ይሰርሑ ኣለዉ ዋላ እውን ካብ ዓዲ ናብ ዓዲ ንዝገብርዎ ርክባት እውን እንተኾነ ዝገልፅ እዮም እዛ ስእሊ እዚኣ ሓንቲ ካብተን ደስ ዝበለትኒ ኢለ ሸር ዝገበርኳ ቅድሚ ሕጂ ቢካዝ ንብሙሉእ እቲ ስታፍ ኣብቲ ሃገር ዘሎ ደገ ወሲድካ ከተምህሮ ከቢድ እዩ ብዙሕ ባጀት ክሓትት ትኽእል እዩ ዲስታንስ ምዝ ናይ ሎሚ ቴክኖሎጂ ናይ ኢንተርነትን ናይ ገለን ዘሎ ክንደይ ሰብ እኮ ብኢንተርነት እዩ ዝመሃር ዘሎ ሎሚ ስለዚ ምስቶም ዩኒቨርሲታት ፓርትነርሽፕ ጌርካ ዘድሊ ፕሮግራማት ኣብ ውሽጢ ሃገር እቲ ዘድሊ ሰብ ትምህርቲ ወሲዱ ደረጃ ዓቕምታት ናቱ ሓፍ ከም ዘብል ብምግባር ሓንቲ ካብቲ ዝገበርዋ ኮላቦሬሽን እያ እዚኣ ሚኒስትሪ ፍትሒ ዝተኸተላ ድማ ኩሎም ሚኒስትርታት ናይ ኤርትራ ይኽተልዎ ክኾኑ ይኽእሉ እዮም ግን ከምዚ ገይሮም ኣብ ሶሻል ሚድያ ስለ ዘየውርድዎ ዘይፈለጥና ክንከውን ንኽእል ኢና ገለገለ ሰባት ኣለዉ ኣድረስ ክገብሮምካ ስለ ዝግባአኒ ሓንቲ ግዜ ስለ ዝበሉ ዘይኮንስ ቀፃሊ እዮም ዝብሉ ናይ ሶሻል ሚድያ ኣይኮነን እኮ መንግስቲ ናይ ኤርትራ ክኸውን ኣለዎ እምበር መንግስቲ ከምቲ ኣገባብ ኣሰራርሓ ክኸይድ ክኽእል ኣሎ ሓደ ተምሃራይ ናይ ማይ ነፍሒ ኮሌጅ እንተለካ ኮይኑ ካብ ማይ ነፍሒ ኣብቲ ሚኒስትር ዝመፀ እንተሎ ንዑ ናይ ሶሻል ሚድያ ሓላፊ ትገብሮ መንእሰያት እዮም ሶሻል ሚድያ ዝኽእልዎ እቶም ዓበይቲ ሚኒስትራት ወላ ኣብዚ ምዕቡል ዓለም ዘለውን እኮ ከምኡ ይኮኑን ብጃካ ዶናልድ ትራምፕ ማለት እዩ እቶም ካልኦት ብዙሕ ኣይኮኑን ሚድያ ግን ኣገዳስነት ስለ ዘለዎ እቲ ዝግበር ዘሎ ስራሕ ቀፃሊ ፖስት ክትገብሮ ክትክእል ኣለካ ኤርቲቪ ንኩሉ ሚኒስትርታት ክትኮይ ትኽእል ኣነ ይርዳእኒ ኤርቲቪ ንኩሉ ሓበሬታ ናይ ነፍሲ ወከፍ ሚኒስትሪ ትምህርቲ ኣብዚ ዝገበሮ ክገብሮ ይክእል ነፍሲ ወከፍ ሚኒስትሪ ኣብ ናቱ ሶሻል ሚድያ ግን ነቲ ናቱ ኣክቲቪቲስ እናዘርግሖ ክኸይድ ከሎ ነቲ ኣገደሲ ዝበለ ድማ እቲ ህዝቢ እናሰምዐ ባዕሉ ኣፕዴት እናኾነ ይኸይድ ማለት እዩ ነቶም ዓበይቲ ኢቨንትስ ድማ ኤርቲቪ ኣምፅያ እዝን ነይሩ ኢላ ሪፖርት ክትገብር ትኽእል እያ ንኩሉ ነገር ግን ክሽፍንዎ ይክእሉን እዮም ምክንያቱ ብዙሕ ነገራት ኣብ ሃገር ስለ ዝፍፀም ኣብ ዞባታት ይፍፀም ብካሊእ ብፎሬን ፖሊሲ ገለ መዓት ስለ ዘሎ ንኩሉ ከረኻኽበሉ ይክእል ነቲ ሚድያ ኤርቲቪ ማለት እዩ ስለዚ እቶም ነፍሲ ወከፍ ሚኒስትሪ ብውሕዱ ሓደ መንእሰይ ኣለዎም ካብ ማይ ነፍሒ ድዩ ካብ ኮሌጅ ናይ ቢዝነስ ካብ ዓዲ ቀይሕ ድዩ ዋላ ካብ ሓመልማሎ ድዩ ካብ ካልእ ዝመፀ
እዞም ሰባት እዚኣቶም ሶሻል ሚድያ ከም ኣካል ስርሑ ትቦም ካምፓኒታት ኮም እዮም ዝገብሩ ሃገራትን ኮም እዮም ዝገብሩ እሱኻ ኣብታ ሚኒስትሪ ዝካየድ ዘሎ ሓበሬታታት ኣብ ሶሻል ሚድያ እናውረደ ንህዝቢ ኣብዴት ትገብር ብፍላይ ድማ ሚኒስትሪ ቱሪዝም ሓደ 5 ሰባት ከምዚ ዓይነት ዝሰርሑ ጥራይ ክትገብር ክትክእል ኣለካ ምክንያቱ ዓለም እንታይ ትገብር ኣለካ እዩ ክርዝ ደሊ ህዝብኻ ድማ ኣብ ደገ ዘሎ ህዝቢ ኤርትራ ኣብ ኣበርክቶ እዩ ዘሎ ኣብቲ ሃገር ክገብር ድማ ይደሊ እዩ ባህጊ ኣለዎ ድሌት ኣሎ ስለዚ እቲ ዝግበር ዘሎ ኢኒሽቲቭስ ኩሉ ከተፍልጦ ክትክእል ኣለካ ንኩሉ ናብቲ ሚኒስትሪ ሓበሬታ የውፅኦ ገሌልካ I don't think it's realistic ኣብ ስለዚ እተን ሚድያታት ወላዘን ናይ ግሊ ቻነላት ናብ ኤርትራ ዘለዋ ብዙሕ ስራሕ እየን ሰርሓ ዘለዋ ግን ሳተን ከዓ ሰብ ስለ ደይርኢ ንከምዚ ሓቆም እዮም ከይገብሩ ሰብ ምዕባለ ነገር ክገብር ከሎ ኣይርየሎም ድራማን ደርፍን ካልእ ታሽሙታት እንዳዩ ሰብ ክርኢ ዝደሊ እምበር ናይ ምዕባለ ነገር ከምፅእ ከሎ ከምቲ ዝድለ ከምቲ ሰም ዝደኽምዎ ውፅኢት ከይረኽብሉ ይኽእሉ እዮም ዳስ ዋይ ድማ ብዙሕ ግዜ ኣብ ከጥፉ ዘይክእሉ እተን ሚኒስትርታት ግን ብንሽተይ ዓቕብታት ናተን እዚ ነገር ተሰሪሐን ንሰብ ፅቡቅ እዩ ንምንታይ ኢኹም ትነቕፉ ኣብ ደገ ኮይንኩም መንግስቲ ክንቀፍ ኣለዎ ኣሰራርሓ ሓሳባት ክትህብ ክትክእል ኣለካ ኣነስ መንቀፍ ኣይኮነ ሓሳብ እየ ዝህብ ዘለዉ እዚ ነገራት እዚ ድማ ብዙሕ ኢንቨስትመንት ኣየድልየካኒ ቨሪ ሲምፕል ታስክስ እዩ ሶሻል ሚድያ ብናፃ እዩ ስእልታት ጥራይ ፖስት ምግባር እዩ ዘድልየካ ቪድዮግራፈር የድልየካ ገለ የድልየካ ካሜራ ስኢልካ ዘሎ ሓበሬታ ከምዚ ሚኒስትሪ ፍትሕና ኤርትራ ትገብሮ ዘላ ናይዚ ግራጁዌሽን ጥራይ ኣይኮነን ቀፃሊ ኣብቲ ሚኒስትሪ ፍትሕናትና ከምዚ ጌርና ብምባል ኣብዴት ትገብር ነቲ ዝግበር ዘሎ ኣብ ገለ ምስ እዚ ኮንፈረንስ ክግበር ከሎ ኣብዴት ሂቡ ዋላ እቲ ኮንፈረንሳት ምግባር እውን እኮ ሚኒስትሪ ፍትሒ ካብ ናይ ካልኦት ላዕሊ ባጀት ስለ ዘለዎ ኣይኮነን ጥቕሚ ናይቲ ዝግበር ዘሎ ኩነታት ስለ ተረድኦም እዮም ስለዚ ንብዙሓት ምሁራት ናይ ኤርትራ ናይ ኣፍሪካ ዓዲማት ሃገር ድማ ፅቡቅ ጌዳ ሕርሻ ድማ ከምኡ ኮንፈረንሳት ከዳልዩ ይኽእሉ ኮኑ ንዓለም ለኸ ክኢላታት ኣብቲ ዞባ ዘሎ ዓዲምካ ክሰርሕ ከለካ ኤርትራ ክሳዕ ክንደይ ኣብቲ ኣካዳሚክ ወርልድ ተሳትፎ ከም ዘለዋ ስለ ዘርኢ ንሚኒስትሪ ፍትሒ ናይ ኤርትራ ቢግ ኮምፕሊመንት እቲ ኣሰራርሓ ነዚ ምዕቡእ ናይ ዘመንና ቴክኖሎጂካዊ ኣካይዳ ፅቡቅ ኣንቢቦም ዝኣክል ተበግሶ እዚ ናይተን ውሽጣዊ ሃገር ናይ ኢንተርናሽናል ዘይኮና ውሽጢ ሃገር ዝተገበረ እውን ፖስት እናገበሩ ከምዚ ገይሮም ስለ ዝገብሩ ዘለዉ ናይ ብሓቂ ክድነቕ ዝግብኦ ስራሕ ኮይኑ ስለ ዝረኸብኮ ያነ ለንቀነ ሕልፍ ክብል ከለኹ ዝረኣኽዋ ድማ ኦኬ ክልተ ነገራት ኣለዋኒ መጀመርያ በዛ ናይ ፎዚ ሃሽም ክጅምር እየ ፎዚ ኖ በዚ ናይ ኣምባሳደር ናይ ኤርትራ You, dear David. Good evening, Your Excellencies, distinguished guests, ladies and gentlemen. It's an honor to address this distinguished gathering on the occasion of the Diwali Pawan Awards, a celebration of light, unity, and the remarkable spirit. ኤርትራ ኣምባሳደር ኤርትራ ኣብ ዩናይትድ ኔሽንስ ወይዘሮ ሶፊያ ተስፋ ማርያም ከምዚ ንሪያ ዘለና just somebody's calling me okay ኣብ ናይ ዩኒሴፍ ቦርድ ከም ዝኣተወት እዩ ዝንገር ዘሎ እዚ ዓብ ኣቺቭመንት እዩ ዓብ ነገር እዩ ክብሪ ዝግብኦ እዩ ኣነ ኣብ ሓያል እዋን ፅሑፋታን ናታ ዘረባን ዝሰማዕኩ very intelligent capable ፖለቲከኛ ምዃና ርኢና ኣለና እቲ እንኮ ንከምዚ ዓይነት ኣብ ዩኤን ቦታታት ዘይወሃቦም ኤርትራ ስለትፅላእ ኤርትራ ዕድል ክወሃባ ስለ ዘይግባእ እምበር ብዙሕ ብቅዓት ዘለዋ ሰብ እያ ብዋላ ቋንቋዊ ኣገዳስነት ስለ ዘሎ ኤርትራ ኣብ ዩኤን ዘለዋ ሪፕሬዘንቴሽን ብቅዓት ዘለዋ ዲፕሎማት ሓሳባታ ድማ ብዝበለፀ መንገዲ ክትገልፅ ትኽእል ሰብ እያ ኣይ ቲንክ ምምራፅ ናይ ሰብ እዚ ኣብቲ ቦታ እዚ እውን ኩሉ ግዜ ኣገዳስነት ዘሎ ኣብ ኣገዳሲ ቦታ ኣገዳሲ ሰብ ወላ እውን ፖለቲካ ተማሂራ ድያ ኣይተማሃረትን ንወይዘሮ ሶፊያ ተስፋ ማርያም ኣይፈልጣን እየ ብቐረባ ግን እቲ ኣዘራርባ ናታ ሓሳባታ ክትገልፅ ከላ ግን ናይ ብሓቂ ኤርትራ ክብሪ ከም ዝህልዋ ትገብር እያ ከምዚ ዓብ ቦታ ድማ ጓል ኣንስተይቲ ምግባርና እውን ፅቡቅ ሬፕሬዘንቴሽን እዩ ስለዚ ኤርትራ ኣብቲ ማዕርነት ዘለዋ ከይዳቶ ዘላ ምስ ካልእ ዓለም ክረአ ከሎ ኤርትራ ቅድሚ ካልኦት ሃገራት ኣብ ማዕርነት ኣብ ሰውራ እውን እንትኾነ ደቂ ኣንስትዮ ሳተፋ ዝነበራ እየን ነዚ ናታ ምሻመን እስከ ተቃይሞ ኤልሳ ጭሩም ሂማን ራይትስ ገለመለያ ትብል ናይ ደቂ ኣንስትዮ ንቅድሚት ምምፃእ ሕማቅ ድዩ ኮይኑዋ ወይስ ኤርትራዊት ፖለቲከኛ ንቅድሚት ስለ ዝመፀት ድዩ እቲ ተቃውሞስ ናይ ግድን ዲኻ ኩሉ ግዜ ኤርትራዊ ቅድሚት ክመፅእ ከሎ ናይ ትግራይ ኤሊት ዝነበረ ፖለቲከኛ ዝነበረ ናይ ውድብ ጥዕና ዓለም ክመፅእ ከሎ ዘጣቅዑ ኤርትራዊት ንቅድሚት ክመፅእ ከላ ግን ኣንፃሩ ደው ዝብሉ ኣነስ ሓደ ግዜ ጠቕላላ እዩ ምርዳእ ዝኣብየኒ ግን ሓሳብ ኩሉ ግዜ ከምኡ እዩ ቢቢሲ ዘይነብ ዑደት ተካሂድም ኣዳላዊ መደብ ቢቢሲ ወርልድ ኒውስ ቱዴይ ሃርልቶ ከን ነበር ዘይነብ ባዳዊ ናብ ኤርትራ ዑደት ተካሂድም
ንሳ ኣብ ዑደታ ንብርክት ዝበሉ ባህላዊ ታሪኻዊ ስነ ጥንታዊ ቦታ ኤርትራ ኣኼባታት ከምኡውን ኣብ ቀረባ እዋን ዝተዘርግሐ መጽሓፍ ብዛዕባ ታሪኽ ኣፍሪቃ ዝቐረበ መደብ ከም ዘለዋ ኣወሃሃዲት ትካል ሕቡራት ሃገራት ኣብ ኤርትራ ናህላ ቫልጂ ኣብቲ ብ15 ጥሪ ኣብ ኣስመራ ዝገበርኦ ርክብ ገሊጻ ብዙሕ ግዜ ንነዊሕ እዋን ተሸፊኑን ተሓቢዩን ጸንሐ ሃብታም ታሪኽ ኣፍሪቃ እተካፍል ዘይነባራዊ ኣብ ናይቲ ኢድ መደብ ኣፍሪቃ ዝያዳ እዚያ ጋዜጠኛ ብመንገዲ ናይ ዩኤን ኣብ ኣፍሪካ ናይ ዩኤን ሬፕሬዘንታቲቭ ወኪል ኣብ ኤርትራ ብዛዕባ ኤርትራ ተስፋ ኣለና ኣነ ምናልባት ብዛዕባ ኤርትራ ጽቡቕ ንኽትጽሕፍ ኣብ ኤክስ ይከታተለ ብዙሕ ጽቡቕ ብዛዕባ ኤርትራ ንኤርትራ እናዞረት ብዛዕባ ኤርትራ ድማ ብዙሕ ሕማቕ ዝዝረብ ዘሎ ክንቅይሮ ኣለና ዝብል እምነት ዘለዋ እያ ተስፋ ንገብር ኣብቲ ኢሜጅ ናይ ኤርትራ ምቕያር ነቶም ናይ ዩኤን ኤጀንሲስ ኣብ ኤርትራ ዘለዉ ጽቡቕ ሽምን ክብሪ ናይ ህዝቢ ኤርትራ ስለ ዘለዎም ናይቲ ኣብ ኤርትራ ዝግበር ዘለዎም ደገፍ ስለ ዘለዎም ኣብቲ ዝግበር ዘሎ ኣሉታዊ ኣካይዳ ናይ ኤርትራ ንምቕያር ዓብ ኣስተዋፅኦ ንክገብሩ ተስፋ ገብር እዚኣ ጋዜጠኛ ድማ መንገዶም እያ ዘላ ታሪክ ናይ ኤርትራ ኩሉ ግዜ ብኣሉታ ዘይኮነስ ብኣወንታውን ክወፅእ ስለ ዘለዎ ነዚ ንምቕያር ዝተገበረ ፃዕሪ ወይ እውን ተበግሶ ስለ ዝኾነ ኣምላኽ ይተሓወሶ ንፅቡቕ ድማ ይግበሮ ምክንያቱ ቀፃሊ እዞም ነገራት እዚኣቶም ኣንፃር ኤርትራ ስለ ዝኸዱ ንኤርትራ ክጎድዋ ኢና ንርኢ ነርና ናይ መወዳእታ እውን ነዚኣ ክንርኢ ሕጂ ዳንኤል ብሰላም ናብ ዓዱ ተመሊሱ ሰላም ናብ ዓደይ ተመሊሰ ነቲ ኩሉ ዝተገበረለይ ይቐንየለየ ስለ ዝበለ ድማ እታ ምስጋና ናቱ ቆልዕ ዝበለቶም ዝሓሰባት ኣለዉ ዳንኤል ኣብ ኤርትራ ከይዱ ሽግር ከጋጥሞ ክእሰር ኣካለ ፀገማት ከኣቱ ዝምነዩ ሰባት ነይሮም ኢዲድን ሓፐን ብዙሓት ሰባት ድማ ረስኒ ተሰሚዕዎም ኣሎ ኣብ ትግራይ ከይዶም ኣብ ዝደለይዎ ክኸዱ ከለዉ ከም ሓደ ዓብይ ናይ ምዕባለን ናይ ሰላምን ጉዕዞ ክኸውን ከሎ ሰብ ንዓዱ ክኸይድ ከሎ ግን ቆልዕ ዝብሎም it's just another level of hypocrisy ሰብ ንዓዱ ንኸይመለስ እትቃልሲ ንምዃኑ ንምንታይ ዕላማ ከም ዝኾነ ዘገርመካ ኩነታት እዩ ዘሎ መብዛሕትኡ ግዜ ኣብቲ ናይ ተቃዋምቲ ዝበሃል ዝነበረ ኣብ ኤርትራ ብዙሕ ዓይነት ኣተሓሳስባ እዩ ዘሎ ሓደ ኣብ ኤርትራ እቲ ህዝቢ ኤርትራ ከም ዘለዎ ተቐቢሉ ሓድነቱን ኩሉ ነገሩን ግን ኣብቲ ቁጠባዲ ኣብ ፖለቲካ ዝድሊ ለውጢ ክመፅእ ኣለዎ ኢሉ ዝኣምን ነይሩ ካልእ ግን ንኤርትራ ከጥፋ ዝደሊ ከም ዝነበረ እዚ ምስተገለፀ እቲ ተቃውሞ ዝበሃል ከም ብሓድሽ ብኮምፕሊት ክሰርሕ ዘይከኣለ ኣነ ንኣብነት ኣብኡ ነይረ ክነብር ከለኹ ግን ኣብ ኤርትራ ሓድነት ናይ ህዝቢ ኤርትራ ቀዳምነት ክወሃበ ይግባእ ብዙሕ ኣብ ፍልልያትና እንተተኲርካ ብዙሕ ፀገማት ክትፈጥር ትኽእል ኢኻ ድራማ ክሰርሕ ትኽእል ኢኻ ሓድነትና እንድሕሪ ኣተኲርካ ግን ክሰርሓሉ ኣለካ ንዕዑ ምስ ዓቀብካ ኢኻ ፖለቲካ ኣብ ልዕሊኡ ትዝጎደለ ክትርም ትኽእል ነዚ ነገር እዚ ብዕምቆት ምስ ተኸታተልክዎ ግን ኣበየናይ ቦታ ዝያዳ ክብሪ ኣለዎ እቶም ደገፍቲ ናይቲ መንግስቲ እንብሎም ዝነበርና ወይ እውን ሃገራውያን ንሳቶም ኣብ ሓድነት ናይ ኤርትራ ካብ ልቦም እዮም ዝኣምኑ ስለዚ እቲ ጎዲሉ ዘሎ ኣበይ ኮንካ ኢኻ ከተማልኦ ትኽእል ኢልካ እንተሓሲብካ ምስቶም ሃገራውያን ኮንካ ጥራይኻ ምክንያቱ ንሳቶም እቲ ሃገር ሓድነት ናታ ክህሉ ልኡላውነት ናታ ኩሉ ክብርታት ናታ ይሞትሉ እዮም ለውጢ ግን ቀስ ኢሉ ክመፅእ እዩ በቲ ንሕና እንደልዮ መንገዲ ድማ ክመፅእ ዘለዎ ብካሊእ በፍንጫ ገዲዶም ከምፅኡና ዝደልዩ ዘለዉ ብኦም መንገዲ ይኮነ ዝመፅእ ዝብል እምነት ኣለዎ ስለዚ እንድሕሪ ኣስተውዒልካ ሓሲብካዮ ብዙሕ ተቃዋሚ ዝነበረ ናብቲ ደንቢ ሃገራውነት ዝመፀ ብሰንኪ እዚ እዩ ኣበይ ኮይና እቲ ሃገር ክትቅፅለላ ይትኽእል ምዚ ደላይ ፍትሒ እናበላ ኣብ ክንደይ ሽግራት ዝኣቱ ዘሎ ምስ ዝኾነ ትግራይ ትዕወት ዝብል ዝነበረ ኮይንካ ድዩ ድሕሻካ ወይስ ኤርትራ 9 ብሄራት ዘለዋ ክልተ ሃይማኖት ዘለዋ ብሓደ ኮይና ድማ ኢና ንሃንፃ ዝብል መብዛሕትኡ ሰብ ድሕሪ ኢሉ ምስ ሓሰበሉ ኣበየናይ ቦታ እቲ ዝደልዮ ክብፅሕ ዝኽእል እንድሕሪ ኢልካ ኣበየናይ ዝቐለለ ክትበፅሖ ዳንኤል ናብ ኤርትራ ዝኣተወ ድማ እዩ ለውጢ ንደለና እቲ ለውጢ ድማ ብቃላቱ ገሊፅዎ እዩ ቅልጡፍ ዝኾነ ምብርባር ናይቲ ቋም ዘሎ ቋም ክትግበር ክኽእል ኣሎ ኢሉ እቲ ካልእ ኩነታት ድማ ተቆጠባ ክበራበር ክኽእል ኣሎ ሰባት ክሳተፉ ክኽእሉሎም ኣብ ውሽጢ ኤርትራ ኮይኑ ይቆም ኢሉ ኢንተርቪው ናትስምዑ ስለዚ ኣበይ ኮንካ እቲ ዓወት ክመፀካ ዝኽእል ዝበዛሕና ድማ ሓድነት ናይ ህዝቢ ኤርትራ ምስ ዝዕቅብ ኮይንና ክንሰርሕ ኢና ንደሊ ኢልና ኣነ ናተይ ዕላማ እውን እዩ ምስ ህዝቢ ኤርትራ 9 ብሄራቱ ክልተ ሃይማኖቱ ካልእ ኩሉ ነገራቱ ታሪኹን ክብርታቱን ዓቂቡ ንዝኸይድ ነቲ ዝጎደለ ክንእርም ክንዕሪ ክንውስኽ ኢና ክንገይ ዘለና እምበር ኩሉ ነገር ታሪክና ሕማቕ እዩ ቃልስና ዜሮ እዩ ነይሩ ባንዴራና ትርጉም የብላን ኩሉ ሻዕብያ ጓሓፎ ታሪኹን ገለመልን ክጠፋ ኣሎ እንታይ ካ ክትገብር ዘለካ ስኻ ካልእ ሃገር ኢኻ ትደሊ ዘለካ ካልእ ሃገር ስለ ዝደልዩ ዝነበሩ ድማ ኣብ ካልእ ሃገር ክኸዱ ንሪኦም ኣለና ስለዚ እዚ ትፍልሊ እንኳ ብሰላም ተመለስካ ዳንኤል ሓውና ኩሉ እቲ ዝገበርካዮ ድማ ዓብ ክብሪ ኣለኒ ኣምላኽ ድማ ኣብቲ ተሪፉ ዘሎ ይሓልካ ክብል ይደሊ ነዚ ወዲ እዝን ድማ ኣብዚ ቻናል እዚ ቀፃሊ ኣብኡ ኢና ክንሰርሕ ንደሊ እምበኣር ኣብ መወዳእታ ከም ወትሩ ትገብርዎ ላይክ ምግባር ሰፖርት ምግባር ደገፍ መሃብ ናይ ኩሉ ስራሕና ናይ ኩልና እዮ እናበልኩ ምዝያ ጥዕምቲ ደርፊ ክገድፈኩም እየ ኣብ ካልእ ስራሕ ክሳብ ንራኸብ ድሓን ኩኑ
ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ